ኦኬ፣ ታንክ ዩ ኣቦና ኣርኣያ፣ ታንክ ዩ። ስማዕ ኣለኹ፣ እወና ሓድነት ኣለኻ ዶ? እወና ሓድነት፣ እወና ሓድነት። ሓይሊ መንእሰይ ኣለኹ። ስማዕ ክህሉ ተስፋ ገብር። ሰላም ኣጋይሽና፣ ከመይ ኣምሲኹም? የቐንየልና ንኣስተምህሮ ትህቡና ዘለኹም። ሰላም ከኣ ንኩልኹም ንኩልኽን፣ ከመይ ኣምሲኹም ኣምሲኽን? ሕጂ ኣብ ሕቶይ ብቐጥታ ክኣቱ እየ። ካብዘን ናይ ኣሊፍ ናይ ወሲዶምለይ ደኣ ምስ ሓይሊ መንእሰይ እምበር ኣብኣ እየ። ምኽንያቱ ፕሮፌሰር ከም ትብሎ ዝጸናሕካ፣ ከምኡ እውን ብርሃነ ኪዳነ፣ እንታይ እዩ፣ ይኣክል ክንብል ኣለና። ነፍሲ ወከፍ ኤርትራዊ ሲ ይኣክል ክብል ኣለዎ። እኹል ኣይኮነን እዚ ዝኸይድ ዘሎ፣ ሕራይ ብዓብዩ ይኸይድ ኣሎ እንድዩ። ስለዚ ዝተረፈ እውን ክምላእ ኣለዎ። ኩሉ ይኣክል ክብል ኣለዎ። ይኣክል ምስ በለ ከበይ ክኸይድ፣ መሪሕነቱ ክመርጽ እዩ ዝብል ክትገልጸልና ጸኒሕካ ፕሮፌሰር። ስለዚ እቶም ኣብ ኣሜሪካ ዘለኹም መሪሕነትኩም ክትመርጹ ኢኹም። እቶም ኣብ ኤውሮጳ ዘለዉ ከዓኒ ዘለና ከኣ ክንመርጽ ኢና ማለት እዩ። ኣነ ግን እንታይ ይብል ኣለኹ፣ ካልእ እውን ኣለዉ፣ ሰልፍታት ድዮም ውድባት ድዮም ራእይ ዘለዎም ድዩ፣ ድሕሪ ስርዓት ህግደፍሲ ከምዚ ተቐሪብና ክንጸንሕ ኣለና ዝብሉ እሞ እቲ ብዓለም ደረጃ መሪሕነት ክትከል ዝበሃል ዘሎ ሲ ነዚ ኸ ትሓስብሉ ኣለኹም ዶ? ትሓስብሉስ ኣለኹም ዶ? በየናይ ኣቕዋም እዩ ክኸይድ? ምኽንያቱ ሲ ነናቶም ኣቕዋም ኣለዎም። ስለዚ ሩመር ስማዕ እዩ፣ ሰምዕዎ ኢኹም ኣብ ፓልቶካት ኣብ ካልእ እንታይ ይኸይድ ከም ዘሎ። ስለዚ እቲ ይኣክል ዝብል ዘሎ ስርዓት ህግደፍ ከልግስ ኣለዎ ዝብል ዘሎ ይኣክል ከኣ ንዓና እዩ። ይኣክል ንመን? ነቶም ቅዋም ናተይ እዩ ከገልግል ዝኽእል፣ ሰልፊ ናተይ እዩ ክመርሕ ዝኽእል፣ ናተይ እዩ ክመርሕ ዝኽእል፣ ኣቕዋም ናተይ እዩ ኣብ ክመርሓና ዝኽእል ዝብሉ ዝብላ ዘለዋ። ስለዚ ብኡ ይኮኖም ተማእኪሎም ክኸዱ ዘለዎም። እንታይ ደኣ ናይ ኩለን ጠርናፊ ዝኾነ ሲ ቀሪቦም ኣለዉ ዶ? ሒዝካኒ እንተኾንካ ፕሮፌሰር። ስለዚ እንታይ ማለት እየ? እቲ ይኣክል ሲ ይበሃል ኣሎ፣ ግን ንዓና ክመርሑና ድኽእሉ ኸ በየናይ ኣቕዋም በየናይ ኣገባብ እዮም ክኸዱ? ነዚስ ሓሲብኩምሉ ዶ? ንባዕኻትኩም ጥራይ ዝምልከት ኣይኮነን፣ ግን ብሰፊሑ ብሰፊሑ ክኣልዩ ትኽእሉስ ነዚ ኸ ይሓስብሉ ዘለዉ እዩ እምበር በብናትካ እንድሕር ከይድካ ይኣክል ኢልካ ሲ እንድዒ ከመይ ኮይኑ ኣስምዓንን እየ ኣነ እንድዒ መቸም። እወ፣ ንሓድነት ዝሓዘ ሕቶ ኣገዳሲት ሕቶ እንድያ። ንጠቕላላ ትሓታ ዘለኻ ብሓቂ ጽብቕቲ ሕቶ እያ። ስለዚ ኣነ በታ ዓቕመይ ክምልሰልካ ከፍትን እየ። እንታይ መስለካ ንብል ዘለና ሓው፣ እቶም ኩሉ ግዱሳት ዝኾንናሲ በብዘለናዮ ከባቢ ባይቶና ወከልትና ምስ መረፅና ብሃገር ደረጃ ድሓር ብዓለም ደረጃ ንብል ኣለና ነው። ሕጂ እታ ተሓዝካያ እቶም ብዓለም ደረጃ ንኩልና ወኪሎም ዝቆሙ ባዕልና ዝመረፅናዮም እንድዮም፣ ናቶም ሓላፍነት እኮ ነሸክሞም ኣለና ማለት እዩ። እቲ ሓላፍነት እንታይ ኢና ነሸክሞም ዘለና? ነቲ ኣብ ውሽጢ ካብቲ እንድዩ ክመፅእ እቲ ለውጢ ንብሎ ዘለና፣ ንዕኡ ንክመፅእ ነቶም ኣብ ውሽጢ ዘለዉ ኣድላይ ዝኾነ ንዋታዊ፣ ሞራላዊ፣ ዲፕሎማሲያዊ ሓገዝ ንክህቦም፣ እቲ ክመፅእ ድሕሪ እቲ ስርዓት ምስ ወረደ እውን ክመፅእ ዝኽእል ብድሆታት ንዕኡ ተቐሪቦም ንክፀንሑ ንሱ እዩ ሓላፍነቶም ዘሎ ማለት እዩ። ስለዚ የስ ተሓሲቡሉ ኣሎ፣ ከምኡ እዩ ከዓ ክገብሩ ዘሎ። ንሳቶም እኮ እዚ ሓላፍነት ዝቕበሉ ከሎ እቲ ዝወሃቦም ማንዴት፣ ዝወሃቦም ሓላፍነት ንፁር እኮ እዩ። ንሕና ኢና እኮ ነሸክሞም ዘለና። እቲ ክነሸክሞም ኮልና እዚ ሓላፍነት እዚ ብስም ኩልና እምበር ኣድላይ ዝኾነ ስትራተጂ፣ ኢፌክቲቭ ዝኾነ ስትራተጂ ነዚ ስርዓት ዝእለየሉ መንገድታት ምስቶም ኣብ ውሽጢ ዘለዉ ደለይቲ ፍትሒ ኮይኖም ኣድላይ ምቅርራብ ንክገብሩ ሓገዝ ንክገብሩ እዮም። ስለዚ I think ብርእቲኣ መስለኒ ሓው ሓተትካያ እሞ እንደ ኣነ ካብኣ ንላዕሊ ክምልሳ ኣይክእልን እየ። ንእሽተይ ዶ ክውስኸላ ፕሮፌሰር ኣብኣ ኣነ? ኦኬ፣ ታንክ ዩ ፕሮፌሰር ኣርኣያ። ክንቅፅል ኢና። I think ተዘይተጋግየ ኣዴና ደሃብ ዲኽን ነርክን ኣብ ሪጋ? ኣውዲኣትክን ኮምፒውተር ኣውፂኣትክን ፀኒሓ መስለኒ። ሰምዓን ኣለኽን ኣዴና ደሃብ? ኣዴና ደሃብ ኣይስምዓን ኣለኹ ኣለኽን? ኦኬ፣ ቀይሕ ኣይብልክን። ኮል። ሓይሊ መንእሰይ፣ ንእሽተይ ነጥቢ ብዛ፣ ኦ ማይ ጉድነስ፣ ኣይስምዓን ኣለኹ ድየ ኮይነ? ኣለኹ ዶ? ኣለኹ ዶ? የቐንየለይ ዕድል ሃብኩምኒ። ሰላም ኩላትኩም ደለይቲ ዝዓበኹም ዝነኣስኩም፣ ሰላምታ ይብጻሕኩም። ዶክተር ኣርኣያ ምስ ኩልኹም ኣጋይሽ። ኣነ እንድሕሪ ደኣኒ እዚ ገዛ ዝፍቀደለይ ኮይኑ እውን ዝኣድሚን ዘፍቅደለይ እንተ ደኣ ኮይኑ፣ ንቕድሚት ብዛዕባ ንቕሎ ደቂ ኣንስትዮ ትንክፍ ኣቢሉና ነይሩ እሞ፣ ፍቓድ እንተ ደኣ ኮይኑ ቁሩብ መብርሂ ምሃብኩ፣ ከምቲ ንቕድሚት ብዛዕባ ሓይሊ ዕማም ዘብርሆ። እዚ ግን ካብ ፍቓድኩም ኣይወፅእን እየ፣ ኣይከኣልን እንተተባህለ የቐንየለይ ጥራይ እየ ዝብል፣ እንተሃብኩምኒ ከዓ የቐንየለይ እየ ድብል። መልሲ ክፅበ እየ። ታንኪዩ ኣዴና ደሃብ። እወ፣ ንጋሻና ከም ዓይነት ውዳበታት እንድያ ነይራ። ከም ኣርእስቲ ግን ክንዕድመን እውን ኢና፣ ፀገም ኣይኮነን። ዝያዳ ግን ኣብቲ ብደረጃ ዓለም ዝኸይድ ዘሎ ውዳበታት፣ ጋሻና ፕሮፌሰር ኣርኣያ፣ ናብኡ ሕቶ ተለክን ግን ፅቡቕ ነይሩ። ናብኡ ዝቐንዐ ሕቶ ተለክን፣ ኦኬ፣ ደሓን፣ ሕቶ ይሓትት፣ ግን ነቲ ዝኸይድ ዘሎ ከዓኒ እዚ ንቕሎ ደቂ ኣንስትዮ ከዓ ኣብ ደረጃ ዓለም ከም ምዃኑ ቁሩብ መብራህኩ፣ ግን ፍቓድ እንድሕሪ ዘይተዋህበኒ ካብ ፍቓድ ወፃኢ ኣይዛረብን። ግን ደሓን ክሓቶም ነዞም ኣጋይሽ ከም ፍቓድ። ኖ፣ ፀገም ኣይኮነን። ብደረጃ ዓለም እዩ እቲ ፃውዒት ን8 ተገይሩ። ደሓር መደብ ክንገብረሉ ንኽእል ኢና፣ ፀገም ኣይኮነን። ድሕሪ ጋይሽና እውን ኣብኡ ኣብቲ ናይ ርእይቶን ለባን ገለ ኣብኡ ክስታይ ክትገብራ ትኽእል ኣዴና። ደሓር ግን ንጋሻና ነዛ ዕድል ናይ ሪጋ ናትክን ስለ ዝኾነት ንጋሻና ሕቶ ነዚ ናይ ሎሚ ርእስቲ ተጠቀማ። ስርዓት ይኽብር፣ የቐንየለይ። እሞ ነዞም ኣጋይሽና ክሓቶም ዝደሊ፣ ብደረጃ ዓለም ደሓን፣ ሕጂ ከመይ ኢኹም ትብልዎ ዘለኹም፣ እዞም ኣጋይሽና መፂኹም ዘለኹም፣ ዶክተር ኣርኣያ፣ ንሕና ብደረጃ ዓለም እዚ ንቕሎ ደቂ ኣንስትዮ ቅድም ናይ ኤውሮጳ እሞ ይኹን፣ ደሓር ከዓ በብወገኑ ኣብ ኣመሪካ ኹን ኣብ ኣውስትራልያ ኣብ ዓዲ ዓረብ በብወገኑ ብከምዚ ዓይነት ተሰሪዑ፣ ናይ ዓለም ኮይንና ክንሰርሕ ኢና ንብል ዘለና። ስለዚ ይቕሬታ ግበሩለይ፣ ድሒረ ስለ ዝኣተኹ እቲ ዝሃብኩሞ ትንታነ ስለ ዘይሰማዕኩ፣ እዛ ሓፃር ሕቶይ ጥራይ ክትምልሽለይ፣ ድሓር ከምዚ ዝበለና ኣድሚን፣ ግዜ እንተተሃልዩ ብዛዕባ ናይ ንቕሎ ኣዴታት ወስ ምበልኩ። የቐንየለይ። ሚክሮፎን ክገድፋ። እሺ፣ ኣዴና ደሃብ፣ ሓተትክንኦ ሕቶ ብጣዕሚ ኣገዳሲ እንድዩ። ኣነ ሕጂ እቲ ናይ ኣዴታት ንቕሎ ን ዴሞክራሲን ኣልዒልክንኦ ዘለኽን እከታተሎ እየ። ኢንፋክት፣ ብሓፂር ግዜ ሓደ መልእኽቲ ንኣሕዋትክን እውን ኣመሓላሊፈ ነይረ ማለት እዩ። እሞ ስለዚ ዝሓተትክንኦ ሲ ግቡእ ሕቶ እዩ። ኣነ እዚኣ ከለኹ እንታይ ምበልኩ መስለክን? እቲ ሒዝክንኦ ዘለኽን ተበግሶ ብሓቂ ንዓይ ኣሐጉስኒ እዩ። ምክንያቱም ኣዴታት ደቂ ኣንስትዮ ኣሕዋትና ብግዜ ቃልሲ ምስ ኣሕዋተን ጎኒ ጎኒ ኮይነን ነፃነትና ጨቢጠናና ዓብዪ ታሪክ ዓለም ዝድንቕ ተኣምራት ሰሪሐን እየን። ሕጂ ከዓ ናሃትክን ተራ ከዓ ኣብዚ ግዜ ዘለና ሃገርና ኣብ ሕማቕ ዘላቶ ግዜ ከዓ ናሃትክን ተራ ከዓ ዓብዪ ተራ ክትፃወታ ከም ትኽእላ ከዓ ምሉእ እምነት እዩ ዘለኒ። ኣብዚኣ ሕጂ ኣነ ንዓኻትክን ከም መተሓሳሰቢ ኢለ ፀሒፈዮ ዘለኹ እንታይ እዩ ነይሩ? ኣብዚ ግዜ እዚ እምበኣር ብሓቂ ክትሕግዛ ትኽእላ ኢኽን። እቲ ትሕግዛሉ ምኽንያት ከዓ እንታይ እዩ? እዚ ሕጂ ተላዒሉ ዘሎ ናይ ይኣክል ይኣክል እቲ ሽትኡ ክወቅዕ፣ እቲ ሽትኡ ከዓ እንታይ እዩ? ኣብ ሃገርና ለውጢ ንክመፅእ እዩ። ኣብ ሃገርና ለውጢ ንክመፅእ ግን እዞም ኣብ ወፃኢ ዘለና ነቶም ኣብ ውሽጢ ዘለዉ ብምንታይ መንገዲ ኢና ክንሕግዞም ንኽእል? ምክንያቱም ንሳቶም እዮም እቲ ለውጢ ዘምፅዎ። እምበኣር ከስ ነዚ ሕጂ ይኣክል ይኣክል ተባሂሉ ዘሎ ምእንቲ ሽትኡ ክወቅዕ ኩሎም እቶም ዝተፈላለዩ በብጉጅለኦም ዝንቀሳቐሱ ዘለዉ እዚ ነገር እዚ ዓገብ ኢልክን እቲ ምንቅስቃሳትኩም ኣብ ቦትኡ ኮይኑ፣ ሕጂ ግን ዘድልየና ሃገር ናይ ምድሓን ስለ ዝኾነ ንስኻትኩም ከዓ ደቂ መንእሰያት ይኹኑ፣ ናይ ፖለቲካል ውድባት ይኹኑ፣ ደቂ ኣንስትዮ ይኹና፣ መንእሰያት ይኹኑ፣ እዞም በብዝተፈላለዩ ናይ ሲቪል ኦርጋናይዜሽንስ በርጌሳውያን ምትእኽኻብ ዘለኹም እሱ ነናትኩም ኦርጋናይዜሽንስ ኣብ ቦትኡ ኮይኑ፣ ሕጂ ግን ዘድልየና ናይ ሓባር መሪሕነት ምፍጣር ስለ ዝኾነ፣ እዚ ከዓ ኣብቲ ዘዘለና ከባቢ ኮይንና ምስቶም ከማና ዝመሰሉ ደለይቲ ፍትሒ ኣሕዋትናን ኣሓትናን ብንጡፍ ተኻፊልና ባይቶና ከነቕውም ኣቑምና ከዓ መራሕትና ክንመርፅ፣ እዚኣ ለበዋ ከተመሓላልፋ ኢለ ኣነን ሓደ ብፃየን ዘሎ ደብዳቤ ፅሒፍናልክን ኣለና፣ ክበፅሓክን ንኸውን ኢና። ምክንያቱም ናትክን ተራ ዓብዪ እዩ። ስለዚ እምበኣር እዛ ናይ ይኣክል ዝበሃል ዘላ ዓብዪ ጎስጓስ፣ እዛ ዓብዪ ህዝባዊ ማዕበል ሽቱ ንክወቅዕ ንስኻትክን ብለበዋ መጠን፣ ብለበዋ መልክዕ እዞም ጉጅለታት ዘለዉ ፍረሱ ኣይኮንኩም ትብልኣን ዘለኻ። እንታይ ደኣ ኣብዚ እዋን እዚ እቲ ቀዳምነት ክወሃቦ ዘለዎ ዕማም እንታይ እዩ? ናይ ሃገር ምድሓን ስለ ዝኾነ፣ ናይ ሃገር ምድሓን ከዓ ነቶም ኣብ ውሽጢ ዘለዉ ብሓደ ድምፂ ኮይንና ምስ ንድግፎም ስለ ዝኾነ፣ ነዚኣ ንምግባር እምበኣር ኩልኻትኩም ኣብ ዘዘለኹሞ ከባቢ ነጢፍኩም ተሳቲፍኩም ባይትኹም እናበልክን ከተመሓላልፈልና፣ እዚኣ ሓንቲ ከም ለበዋ ጌርና ኣመሓላሊፍና ኣለና። ኣነ ሓደ ብፃይን ክትረኽቦ ኢኽን ደብዳቤ ክመፀክን እዩ። ካልኣይ ከዓ እንታይ ኢልና ከዓኒ፣ ኤርትራውያን ከዓ ብዙሓት በብፊልዱ ፍልጠት ዘለዎም፣ ብኢንጂነራት ኮይኖም፣ ብናይ ሕጊ ድዮም ዝብሉ፣ ኢኮኖሚ ዝብሉ፣ ናይ መጓዓዝያ ዝብሉ ኣለዉ ፕሮፌሽናልስ። ሕጂ እንታይ ንዓቶም ከዓኒ ከም ለበዋ ጌርክን ከተቕርባሎም ኢልና ከም ሓሳብ ዘቕረብናልክን እንታይ፣ ነዞም ኩሎም ከዓ በጃኻትኩም ንስኻትኩም ከዓ በብታ ናሃትኩም ክእለትን ፍልጠትን ተወዲብኩም ንሃገርና እዚ ስርዓት እዚ ምስ ተኣለየ ክሕግዝ ዝኽእል ሓደ ሓደ ሓሳባት ቀሪብኩም ፅንሑ እሞ፣ እቲ ስርዓት ምስ ተኣተወ ሽዑ ካብ ስልካ ደሽደሽ ኢልካ ካብ ምጅማር ኦልሬዲ ቅሩብ ዝኾነ ናይ መንገድታት ፀሪግኩም ድሕሪ ኣፅኒሕኩም በብፊልድኹም ሽዑ ሃገርና ቀልጢፍና ከነማዕብላን ከነሰልጥናን ንኽእል ኢና እሞ፣ እዚ ከዓ በጃኻትኩም በብክእለትኩም በብቲ ፊልድ ተኣኪብኩም ኣድላይ ፅሑፋትን ኣድላይ ዝኾነ ፖሊሲ ኦሪየንትድ ፔፐርስ ከተቕርቡ ኢልክን ከዓኒ ክትላበዋልና ዝብል ኣነ መልእኽቲ ተሓሊፍና ኣለና ክብለክን ደልየ እሞ፣ እታ ዝሓተትክና ሕቶ ትኽክለኛ እያ። ኣብኣ ከዓ እታ ናይ ደቂ ኣዴታት ትገብርኦ ዘለኽን ብሓቂ ተበግሶ፣ ብሓቂ ዝምስገን ተበግሶ እዩ። ሙሉእ ሙሉእ ኣነ ዝድግፎ። ግን ኣብኣ ከዓ ተራ ኣላትክን፣ እታ ተራ ከዓ ከምዛ ዝበልክዋ ንኩሎም ፖለቲካል ውድባትን ኮነ ነቶም ብዝተፈላለዩ ተጓሂሎም ዘለዉ ምጉጅጃል ኣየውፅኣናን፣ ሕጂ ሓቢርካ ምቅላስ እዩ ዘዋፅኣና ኢልክን ከዓ ምዕዶኽን ክትብኦም ሓስብ ዘለኹም። ሕጂ እውን ንሳ እዚኣ ዕድል ስለ ዝሃብክና እዛ ሕቶ ምሕታትክን ፅብቕቲ ግዜያዊት ሕቶ እያ ነይራ እሞ ተረዲእክና ንክትኮና ተስፋ ገብር። ኣደ ረሃብ። ነጢረ ኣለኹ፣ ኣይትሓዙለይ። ንምንታይ ኣሊፍ ዝሓተታ ሕቶ ዓንቱ ኦኬ፣ ታንክ ዩ ፕሮፌሰር። ፕሮፌሰር መሊሽካለይ ኢኻ፣ ግን ኣነ ተወሳኺ ሓሳብ ክህበላ ኢለስ ክትሰምዑኒ ኣይከኣልኩም። ክትዛረብ ኢለ ማይክሮፎን ኣየ ነይረ። ሕጂ ናይ ኣሊፍ ሕቶ ከም ተረድኣና ኣነ፣ ዝተፈላለያ ውድባት፣ ዝተፈላለያ ማሕበራት፣ ኣብ ኩሉ ዓለም ዘለዉ ነናተን ጉጅለታት ኣኼባታት የካይዱ ኣለዉ። ንሕና ንመን ኢና ክንኣምን፣ ናበይ ኢና ንኸይድ ኢሉ እሞ፣ ንሕና እዚ ንብሎ ዘለና ምንቅስቓስ ንሕና ክብል ኦኬ፣ ኦኬ፣ ጎ ኦን። ይስማዕ ኣለኹ ድየ ሕጂ? እወ፣ እወ፣ ስምዕ ኣለኹ ሙሉ። ኦኬ፣ ኦኬ። እዚ ዝበሃል ዘሎ ጉዕዞ ናይ ዝተፈላለያ ውድባት ወይ ፖለቲካዊ ወይ ሲቪካዊ ማሕበራት ናይ ኩሉ ዝጠርነፈ ምንቅስቃስ እዩ እዚ። ኣብዚ ናይ ቫንኩቨር ዘለና ሕጂ ኣለዉ ኣባላት ናይ ዝተፈላለያ ውድባት፣ ብሓደ ኢና ዘለና እኮ። ብሓደ ንጓዓዝ ኣለና። ስለምንታይ? ነዚ ስርዓት እዚ ንምእላይ ናይ ኩልና ዕላማ ስለ ዝኾነ። ናይ ፖለቲካ እምነትኩም ወይ ዝተፈላለየ ጉዳይ ናይ ዘለኩም ገዲፍኩም ኣብዚ ጥራይ ኩኑ፣ ካልእ ኣይተምፁ ዝበሃል ምንቅስቃስ ኣይኮነን እዚ። ንሕና ሕጂ ነዚ ስርዓት እዚ ንምእላይ ኩልና ዝተፈላለየ ፖለቲካዊ እምነት ዘለዎ ድዩ ካልእ ዘለዎ ተጠርኒፍና ነዚ ስርዓት እዚ ምስ ተኣልየ፣ እኳ ደኣ እተን ዝተፈላለያ ውድባት ዘለዋ ናይ ነዊሕ ዓመታት ተቓለሳ ኣብዚ ሙቭመንት እዚ እንድሕር ኣትየን ኣብቲ ንሕና ናይ መወዳእታ ንመርፆም ዘለና ዓለም ለኻዊ መሪሕነት ክገብሩ ንመርፆም ዘለና ኣብኡ እንተኣትዮም እቲ ዝበለፀ ክኸውን ናይ ምትእምማን ክህሉ ክእል ማለት እዩ። እዚ ክበሃል ከሎ ግን እቲ ውድቦም በብጁ ዘሎ ውድባት ከዓ ከከም ዘለዎ ፀኒሑ እቲ ስርዓት ምስ ተኣልየ እዞም ዝምረፁ ዘለዉ ብዓለም ደረጃ ምስቶም ኣብ ዓዲ ዘለዉ ወከልቲ ብሓባር ኮይኖም ናይ ትራንዚሽን ጋቨርንመንት ምስ ቆመ ዲሞክራሲያዊ ስርዓት ባይቶ ከሎ ኩሉ ሰብ ብፖለቲካዊ እምነቱ ተወዲቡ ነቲ ክመርፆ ዝደሊ ክውክለኒ እዩ ዝበሎ ሰብ ይመርፅ ማለት እዩ። እዚ ናይ መወዳእታ ዕላማ እዩ። ሕጂ ግን ቅድም ቀዳድም ድሕነት ናይ ሃገርን ህዝብን ክንውሕስ ናይ ሓባር ቃልሲ የድልየና ኢሉ ህዝቢ ኣሚኑ ስለ ዘሎ ብዘየገድስ እንታይ እዩ ናትካ ፖለቲካ ኣረኣእያኻ ብሓባር ኮይና ነዚ ስርዓት እዚ ናይ ምእላይ እሱ እቲ ዝጠልበና ዘሎ እዋን ሕጂ ክብለኩም ኢለ እሞ ዝተፈላለያ ውድባት ተኣኪበን ክዝትያ ደልየን ክገብራ ክእል። እዚ ማለት ግን ነቲ ንኸዶ ዘለና ጉዕዞ ዓንቃፊ ክኸውን እዩ ዝብል እምነት የብለይን ኣነ። ስለምንታይ ዕላማና ሓደ ስለ ዝኾነ ማለት እየ። ነቲ ስርዓት ንምእላይ እቲ ዕላማ ዘሎ እሞ ኣይንጠራጠር ብዛዕባ እዚ እቲኦም እከቡ እቲኦም እከቡ ከመይ ክኸውን ኢልና ኣብ ጥርጥር ኣይንእቶ ክብለኩም ይደሊ። ናይ ሓባር ዕላማ እንድሕር ኣለካ ነቲ ዕላማ ከዓ ትወቃዕ፣ ብድሕሪኡ ዘለካ እምነት ሒዝካ ከዓ ትጓዓዝ። Thank you። እዚኣ ፅብቕቲ ሓፍትና ብጋይድ ዝገለፀታ ሲ ኣገዳሲት እያ። ምክንያቱ እተን ዝተፈላለያ ውድባት ኮነ ወይ ናይ በርጌሳውያን ማሕበራት ናትክን ማሕበራት ወይ ጉጅለታት ኣቁማ ወይ ጠጠው ኣብሎ ኣይኮና ንብል ዘለና። እንታይ ደኣ ንብል ዘለና? ንስኻትኩም ኣብቲ ዘለኹሞ ከባቢ ምስቲ ከማኹም መሰለ ደላይ ፍትሒ ሓቢርኩም ተንቀሳቂስኩም ባይቶኹም ኣቑምኩም ወከልትኩም ምረፁ ኢና ንብል ዘለና። እዚኣ ሲ ምንም ትቃወምዋ ዘላ ኣይመስለንን። እዚኣ ሲ ብሓቂ ኣገዳሲት እያ። ምክንያቱም እንድሕር ደኣ እዚ ሕጂ ዝኸይድ ዘሎ ይኣክል ሽቱ ክወቅዕ ኮይኑ ናይ ኩላትና ተሓባባርነት ምጥርናፍ ኣገዳስነቱ እያ እምበር እቲ ሰብ ሲ በብዘሎ ጉጅለታቱ ኣቑሙ ክቕፅል ይኽእል እዩ። ፀገም የለን። ኣብ ሃገር ናይ ምድሓን ግን ናይ ኩልና ተጠርኒፍና ብሓደ ድምፂ ክንንቀሳቐስን ክንስማዕን ክንዛረብን ክንክእል ኣለና። እዚኣ እታ ነጥቢ ዘላ ኩልና ክንዝክራ ዘለና እሞ I think ሓፍትና መጋይ ፅቡቅ ገይራ ገሊፃታ ኣላ። ቀኒለይ። ማይክ ፍሪ። ኦኬ፣ ታንክ ዩ ፕሮፌሰር። ዶክተር ኣለኻ ዶ? ኢንክ ዋይልድ ዶክተር፣ ዶክተር ኣለኻ ተኾንካ ኢንክ ዋይልድ። ኦኬ፣ ጎ ኦን ዶክተር። መርሓባ፣ እሰማዕ ክህሉ ተስፋ ገብር። ከመይ ዓልኩም፣ ከመይ ሓደርኩም፣ ከመይ ምሰኹም፣ ከመይ ኣርፈድኩም እውን ኣሎ ማለት እዩ። ጣዕመ ዝበልዓኹም ከዓ ከመይ እቶም ቁርሲ ገለ ኩሉ ኩሉ እዩ ማለት እዩ። ርኢኻ ቴክኖሎጂ ፅቡቅ እንድዩ። የቐንየልና። መጀመርያ ንኣጋይሽና ከመስግን እደሊ ማለት እዩ። ከምቲ ኩሉ ግዜ ድሓር ከዓ እቲ ነቲ ገዛ ነቲ ካልእ ሰማዓይ ከዓ መቸም ውራይ ጌርካ ሲ ዝበልዓልካ ዝሰትየልካ ምርካብ እውን ፅቡቅ እንድዩ። ስለዚ ነቶም ሰማዕቲ እውን ምስጋና ንኩሉ ማለት እዩ። ሕቶይ ሕቶ እዩ ኣክቹዋሊ፣ ግን ምናልባት ክሕዝሎ እንድሕር ኮይነ፣ መጀመርያ እዚ ሕጂ ሎሚ ክበሃል ዝወዓለ ፅቡቅ እዩ። ምክንያቱስ ህዝቢ ይጠርነፍ፣ ህዝቢ ይወደብ፣ ህዝቢ ይለዓል እዩ እቲ ፀዋዒት። እዚ ከዓኒ ብጣዕሚ ፅቡቅ እዩ። ምክንያቱ ናይ ህዝቢ ቃልሲ ነካይድ ስለ ዘለና ህዝቢ ተላዒሉ ህዝቢ ተዘይተወዲቡ ዝኾነ ክዕወት ስለ ዘይኽእል፣ ስለዚ ናይ ህዝቢ ምውዳብን ናይ ህዝቢ ምልዕዓልን ዝጠልብ ዝንቀሳቀስ ሓይሊ ኩሉ ግዜ ሓጋዚ እዩ ማለት እዩ። ግን ጉዕዘና እንድሕር ርኢና ምናልባት ሕጂ እዚ ናይ ይከኣል ዝበሃል ዘሎ ምንቅስቃስ ማለት እዩ፣ በዚ ኣብ ዝሓለፈ ዓመት ተፈጥረ ብብዝሒ ሰብ ተላዒሉ ክንቀሳቀስ ስለ ዝጀመረ እንተዘይኮይኑ እቲ ናይ ህዝቢ ምንቅስቃስ ብውሑድ ዓቕሚ ድዩ፣ ብውሑድ ዓቕሚ ድዩ ብዘየገድስ ነይሩ እዩ ማለት እዩ። እዚ ደኣ በዚ ከዓ ዘሸግረኒ ዘሎ። ኤኒወይ፣ ሕጂ እንታይ ክብል ደልየ ማለት እዩ፣ ሓድሽ ነገር ኣይኮነን። ሕጂ ኣቐድም ኣቢሉ ናይ ከተማታት ምንቅስቃስ፣ እዚ ህዝባዊ ምንቅስቃስ ብዝብል ሽም ናይ ከተማታት ምንቅስቃስ፣ እዚ ሕጂ ሓይሊ መንእሰይ ክትብሎ ዝፀናሕካ ናይ ብሓቂ ኣገዳሲ ሕቶ እዩ። ህዝቢ መሰረት ገበረ ቃልሲ ክትሃንፅ ተኾንካ ኣብቲ ባይታ ወሪድካ ክትሃንፆ እንድሕር ክኢልካ መሰረቱ ኣብኡ እንድሕር ኣፅኒዕካዮ ጥራይ እዩ ክፈርስ ዘይኽእል ማለት እዩ። ስለዚ እዚ ናይ ከተማታት ምንቅስቃስ ክሕይል ከም ዘለዎ ዝበልካዮ ኣገዳሲ እዩ። ሕጂ እቲ ምንቅስቃሳት ነይሩ እዩ። ህዝባዊ ምንቅስቃስ ብዝብል ኣብ ኖርዝ ኣሜሪካ ነይሩ እዩ። ንሱ ከዓ ካብ ታሕቲ ንላዕሊ ብዝብል ከተማታት ናተን ወኪል መሪፀን፣ እተን ከተማታት ኣኪበን ከዓ ናይ ከባቢ ከባቢ ብኣህጉር ደረጃ ከምኡ እንዳበለ ዝኸይድ እዚ ሕጂ መሰረታዊ ሓሳብ እዩ ማለት እዩ። ስለዚ ዝፀንሐ እዩ። እዚ ሕጂ ዝበሃል ዘሎ እውን ንሱ እዩ። ስለዚ ነቲ ናይ ቅድም ዝነበረ ናይ ምንቅስቃስ ንዕኡ ምሕያሉ፣ እዚ ፀዋዒት እዚ ምቕራብ ኣገዳሲ ባህላይ እየ ማለት እዩ። ሕጂ እታ ሕቶይ እንታይ እያ? ግሎባል ኢኒሽቲቭ ውላድ ናይዚ ምንቅስቃስ እዚ ኮይኑ ይስማዓኒ ማለት እዩ። ስለዚ ክትጅምሩ ከለኹም ኣካል ናይዚ ምንቅስቃስ እዚ ከም ዝነበርኩም ኣብ ዳሕራይ ግን ከም ተፈላለኹም እየ ዝርዳኣኒ። ሕጂ ብዛዕባኡ ናብኡ ክኣቱ ስለ ዝደለኹ ኣይኮንኩን። ሕጂ እንታይ ግን ክብል ይደሊ፣ እቲ ተበግሶ፣ እቲ ኢኒሽቲቭ ዝበሃል ዝነበረ ማለት እዩ፣ ኩሉ ግዜ ሓጋዛይ ኣይኮነን። ክሕግዝ ኣይኽእልን ኣይኮንኩን ዝብል ዘለኹ፣ ነንሕዲኡ እውን ይተዓናቐፍ እዩ። እዚ ሕጂ ከም ኣብነት እየ ዝወስዶ ዘለኹ። እዚ ናይ ግሎባል ኢኒሽቲቭ ተበግሶ ነቲ ናይ ህዝባዊ ምንቅስቃስ ኣዳኺምዎ እዩ። ምክንያቱ ምስኡ ነሩ ካብኡ ተፈልዩ ዋላ ንባዕሉ እቲ ሓድነት ዝበሃል ንሱ እውን ስምብራት ነይርዎ እዩ። ስለዚ ሕጂ እንታይ ደስ ንበለኒ ክሓቶ ዝደሊ ዘለኹ ሕጂ ንዶክተር ኣርኣያ እንታይ እዩ ምስቶም እቲ ግሎባል ኢኒሽቲቭ ምስቲ ናይ ህዝባዊ ምንቅስቃስ ሲ ተረዳዲእኹም፣ ነዚ ሕጂ ትጠልብዎ ዘለኹም ጠለብ ሓደ ዓይነት ርእይቶ ስለ ዘለኩም ሲ ኣብ መንጎኹም ዝነበረ ፍልልይ ከተፃብቡ ክኢልኩም ዶ? ምክንያቱ ኣነ ሓጋዛይ ኮይኑ ስለ ዝሪኦ ማለት ብሓደ ምስራሕ ማለት እዩ። ምክንያቱ ነቲ ተበግሶታት ክንእክቦ እንድሕር ክኢልና ጥራይ እዩ እምበር ነንሕዲኡ ሓደ ዓይነት ስራሕ እንዳሰርሐ ከም ዝተፈላለየ ተመሲሉ ነንሕዲኡ ዝተዓናቐፍ ማለት እዩ። እዚ ሕጂ ኣብ ኣውሮጳ ዝተወስደ ተበግሶታት ኣነ ሕጂ ተበግሶ ኣይኮንኩን ዝቃወም ኣለኹ፣ ግን ተበግሶ እንድሕር ደኣ ነንሕዲኡ ክዘራረብ ክወሃሃድ እንድሕር ዘይክእል ኮይኑ ንባዕሉ ዕንቅፋት እዩ ዝፈጥር። ስለዚ ማለት ነቲ ሕጂ ንገብሮ ዘለና እውን ከዳኽም ስለ ዝኽእል ሲ ኩሉ እቲ ተበግሶታት ስትሪምላይንድ ኮይኑ፣ ተበግሶ ክትወስድ ከለኻ ከዓኒ ንሓደ ዓላማ፣ እቲ ዕላማ ኣንፂፍካ ስለ ዝኾነ ነቲ ዕላማ እቲ ንምዕዋት ንህዝቢ ብግሉፅ ኣቢልካ እንድሕር ኮይኑ ኣብ ነንሕዲኡ ተበግሶታት እውን ክራኸብ ስትሪምላይንድ እንድሕር ኮይኑ ጥራይ ክሕግዝ ዝኽእል። ስለዚ እቲ ዓንተቦ ሓይሊ መንእሰይ ዝብሎ ዝነበረ ብጣዕሚ ኣገዳሲ እዩ። ከም ሕቶ ውሰድዎ። ማለት ሲ ሓጋዛ እዩ እኮ እዚ ተበግሶታት ጥራይ ብምባል ክትምልስዎ ኣይትፈትኑ። ምክንያቱ ኣብ ባይታ ዕንቅፋት እውን ይፈጥር እዩ። ሕጂ እዚ ናይ ጉዕዞ ናይ ደቂ ኣንስትዮ ተበግሶ ናይ ደቂ ኣንስትዮ ናይ ኣዴታት ተባሂሉ ዝነበረ ሕጂ ከም ዝርዳእኒ ከም ተጨውየ ዝርዳእኒ። ምክንያቱ ንሰን ናፃ ማሕበር ገይረን ነቲ ናይ ፖለቲካ ሓይሊ ነቲ ካልእ ድርኺባ እዩ። ሕጂ ናይ ኩሉ ተባሂሉ፣ ንሕና እውን ተመወዳት እንድሕር ኣብኡ እንድሕር ኣቲና፣ ሓደ ማሕበር ኮይኑ ማለት ናፃ ኮይኑ ንዓና ፅልዋ ክገብር ዝግብኦ ኣብ መንጎ ሕጂ ዕንቀፍ ኣሎ ማለት እዩ። ስለዚ ተበግሶታት ንባዕሉ ስራሕ ክሰርሕ እንድሕር ኮይኑ እውን ክላሪቲ ክህልወና፣ ንፁር ተኣሽሙ ራእይ ክህልወና ይግባእ። እታ እምነት ከዓ ከምዛ ትብልዋ ዘለኹም ህዝቢ እዩ። ህዝቢ ሰረት ዝገበረ ቃልሲ ክነካይድ ክንክእል ኣለና። ስለዚ ልዕላውነት ናይ ህዝቢ ክንኣምን እንድሕር ደኣ ኮይና እቲ ህዝቢ ከዓኒ ብከተማታት ደረጃ ነንሕድኡ ዝፋለጥ ኮፍ ኢሉ ጉዳዩ ክዝቲ እንድሕር ክኢሉ፣ ነዚ እንድሕር ክኢልናዮ ጥራይ እሞ ኣብኡ መሰረት እንድሕር ገርና ጥራይ ኢና ሕጂ ክንእክቦ ንኽእል። ድሓር ሌጂቲመሲ ዝህልዎ እቲ ምትእምማን እውን ክፈጥር ዝኽእል ማለት እዩ። ሕጂ ኣብ መንጎ ብዙሕ ዝፍጠር ነገር ኣሎ። ሕጂ እዚ ኣብ ዝሓለፈ ግዜ ዲሲ ዝተገብረ ኣነ ኣይነበርኩን ኣጋጣሚ፣ ግን ንባዕሉ ዝፈጠሮ ክውን ይኹን ኣይኹን ብዘየገድስ ኣብ ህዝቢ ምጥርጣር ብዙሕ ነገር ከም ዝፈጠረ ንባዕሉ ነቲ ናይ ይኣክል ምንቅስቃስ ይኹን ነቲ ናይ ህዝቢ ምንቅስቃስ ዕንቅፋት ኮይንዎ ከም ዘሎ እዩ ዝርዳእ ዘለኹ። ስለዚ እዚ ከዓ ዝተፈላለየ ተበግሶታት ስለ ዝነበረ እዩ ከምኡ ኮይኑ እሞኒ እቲ ተበግሶ ምህላው ጥራይሲ ሓጋዚ እዩ እንዳበልና ክንሓግባኣና ብትክክል እቲ ናቱ ክንህቦ እንተኽኢልና ሓሸ ኮይኑ ይስምዓኒ ማለት እዩ። ሕጂ ሓደ ተበግሶ ዝነበረ እንታይ እዩ? ማሕበር እዚ ሲቪክ ኦርጋናይዜሽን ኢና ክነቁም ዝብል ተበግሶ ነይሩ እዩ። እዚ ናይ ዲሲ ሕጂ ማለት ህዝቢ ተኣኪቡ ሲቪክ ኦርጋናይዜሽን ከቑም ኣይኽእልን እዩ። እዚ ናይ ህዝቢ ምንቅስቃስ ናይ ህዝቢ ምንቅስቃስ እዩ ዝበሃል ማለት እዩ። እዚ ሕጂ ንባዕሉ እቲ ከምኡ ዓይነት ዘበገሰ ሕጂ ተበግሶ ኣለኒ ዝብል እዩ ከዓ። ስለዚ ብዓለም ደረጃ ተበግሶ ኣለኒ፣ ከምዚ ዝብል ሓይሊ እዩ ከምኡ ሓሳብ ኣምፅኡ ማለት እዩ። ስለዚ ኣብ ነንሕዲኡ ክዛረብ እንድሕር ዘይከኣለ ፀገም ክፈጥር ስለ ዝኽእል ሲ ከም ማለት ሕጂ ኣነ ከም ውልቀ ሰብ ኮይነ ኣብዚ ባይዘወይ ኩሉ ሰብ ክርድኣኒ፣ ኣነ ከም ገብረ ኣብዚ ከም ኤርትራዊ ዜጋ ኮይነ እየ ዝዛረብ ዘለኹ፣ ንዝኾነ ወኪል ኣይኮንኩን ዝዛረብ ዘለኹ። ምናልባት ተኣሽሙ ከይትወስድዎ። ሕጂ እውን ድራራያ ንነብሱ ወኪሉ እንድሕር ደኣ ኮይኑ ብነብሱ እንድሕር ደኣ ነቲ ዘለዎ ግሎባል ኢኒሽቲቭ ወኪሉ እንድሕር ንብዚ ዝዛረብ ዘሎ ከዓኒ ግሎባል ኢኒሽቲቭ ኣብዚ ጉዳይ እዚ እንታይ ርእይቶ ኣለኩም እየ ክብል ደሊ። ብሕልፊ እቲ ምስቲ ናይ ህዝባዊ ምንቅስቃስ ኣለኩም ዝምድና እሱ ሲ ብሓደ ኮፍ ኢልኩም ተኣልይዎ እመኒ ንባዕሉ ንሱ ከም ተበግሶ ኮይኑ፣ ምክንያቱ እቲ ናይ ህዝባዊ ምንቅስቃስ እታ ንመጀመርያ ዝነበረት እቲ ናብኣይ ሰብ እዚ ሕጂ ክትብልዎ ዝወዓልኩም እውን ንሱ እዩ ማለት እዩ። ምክንያቱ ከተማታት ኮፍ ኢለን ናተን ወኪል ይመርፃ፣ ካብ ከተማ ከዓ ናብ ግሩፕ ኦፍ ከተማታት ከምኡ እንዳበለ ይኸይድ ትብልዎ ዘለኹም እዚ ሓሳብ እዚ እውን መጀመርያ ካብ እቲ ናይ ህዝቢ ምንቅስቃስ ዝተበገሰ ሓሳብ ስለ ዝኾነ፣ ስለዚ ነቲ ሓሳብ እቲ እውን ዋናታት ኣለውዎ ማለት እዩ። ስለዚ ንዕኡ እንታይ ስም ዝገብሩ ምስኦም ሕጂ ምትሕብባርን እቲ ዝነበረ ፍልልይ ምፅባብን ነዚ ሕጂ ናይ ይከኣል ምንቅስቃስ ክሕግዞ ይኽእል እዩ ዝብል እምነት ስለ ዘለኒ ሲ ኣብዚ እንታይ ርኢ ክብል ዝደሊ ማለት እዩ። እቶም ተበግሶታት ወሲድኩም ነዚ ናይ ይኣክል ምንቅስቃስ ክትሕይሉ ትፍትኑ ዘለኹም ከዓኒ መጀመርያ ይኣክል ንህዝባዊ ማለት ሓድነት ናይ ህዝቢ ክፈጥር እንዲ ዝንቀሳቀስ ዘሎ፣ ምክንያቱ እቲ ናቱ ወከልቲ ክመርፅ ኣለዎ ድሓር ንሶም ተኣኪቦም ንብል ዘለና ሓድነት ኣብ ህዝቢ ናይ ቃልሲ ሓድነት ክፈጥር እንዲ ዝቃለስ ዘሎ መጀመርያ እቶም ነናትኩም ተበግሶ ወሲድኩም ዘለኹም ከዓኒ ሓድነት እንተትፈጥሩ እቲ ህዝቢ እንተተርእይዎ ዝያዳ እቲ ምኽርኩም ከዓኒ እቲ ክሰምዕ ይኽእል እዩ። ነንበይንና ተበቲንና እንድሕር ደኣ መኺርናዮ ግን ንባዕላና እውን ምሳሌ ክንከውን ስለ ዘይከኣልና እቲ ዝሰምዓና ማዕረ ክንደይ እዩ ነቲ ንብሎ ዘለና ማለት ሌጂቲመሲ ማለት ናህና ኢንቴግሪቲ ንባዕሉ ኣነ ዘይነብሮ ሲ ንስኻ ንበሮ እንድሕር ዝብሎ እንድሕር ኮይነ ነቲ ናተይ ምኽሪ እውን ክሰምዕ ኣይኽእልን እዩ። ስለዚ ሓድነት ናይ ህዝቢ እንድሕር ደኣ ንፅውዕ እንድሕር ኣለና ኮይንና ንሕና ንባዕላና ኣብቲ ሓድነት ነበርቲ ክንከውን ክንክእል ኣለና። ነቲ ሓድነት ክንነብሮ ክንክእል ኣለና፣ ክንለብሶ ክንክእል ኣለና። ስለዚ ተበግሶታትና ክነወሃህድ እንድሕር ደኣ ዘይከኣልና ንሰብ ሓደ ኩን ናይ ሓባር ቃልሲ ፍጠር ኢልካ ምኽሪ ብምሃብካ ጥራይ ነቲ ሰብ ሰሚዑ ንሱ ክገብር ኣይኽእልን ዝብል እምነት ኣለኒ እመኒ ምናልባት ኣብዚኣ ሪፍሌክት ተገበርኩማ ኮሜንት እዩ ዝበዝሕ፣ ግን ምናልባት ክሪቲካል ክኸውን ስለ ዝደለኹ ኣይኮንኩን፣ ግን ብዝያዳ ነዚ ከብርህ ስለ ዝደለኹ እየ። እቲ ዝሕተት ዝነበረ ሓውና ሓይለ መንእሰይ ዝሓቶ ዝነበረ ግን ተመሊሱ እዩ። እንድሕር ማለት ሲ ከመይ ገይሩ እዩ ዝተፈላለየ ናይ ከተማታት ሲ ተኣኪበን ሓለፍተን ክመርፃ ይኽእላ፣ ወከልተን ክመርፃ ይኽእለን ቀሊል ኣይኮነን። እዚ ንባዕሉ ቃልሲ ዝሓትት እዩ። ምክንያቱ ኣብ ከተማ ዝነብር መን እዩ? ኣብ ሓደ ከተማ ዝነብሩ ዝተወደበ ዘይተወደበ፣ ኣብ ሲቪክ ዘሎ ዘየለ፣ ናይ ውድብ እሞ ተን ውድባት ንባዕለን ኣብ ሓደ ስለ ዘይተጠምራ፣ ሕጂ እታ ኢኻ ትሓትት ዘለኻ። ተን ውድባት ንባዕለን ፋሕ ኢለን ስለ ዘለዋ ናይ ዝተፈላለየ ውድባት ኣባላት ክህልዉ ይኽእሉ እዮም ማለት እዩ። ሕጂ ናይዚኦም ተራ እታ ከተማ ሲ ተኣኪባ ናታ ሓለፍቲ ወይ ከዓ ወከልቲ ምረፅ ክትብላ ከለኻ እዚኦም እዮም ዝእከቡ። እንድሕር ደኣኒ ናይ ሓባር ወከልቲ ክመርፁ ይኽእሉ ነይሮም፣ ብሓባር ክቃለሱ ይኽእሉ ነይሮም እንተዝኾኑስ ተን ውድባት እውን ንኣከብወን ነይሮም እንድዮም። ስለዚ እዚ ንባዕሉ ስምብራት ኣለዎ። ስለዚ ተን ከተማታት ንባዕለን ፀገም ከም ዘለወን ክርዳኣና ኣለዎ እሞ ስለዚ ነዚ ክነፃብብ ክንክእል ብሓፈሽኡ ማለት ከም ተራ ሰባት ይኹን ኩላህና ኣብ ዘዘለናዮ ከባቢ ብፅቡቅ መንፈስ ፖዘቲቭ ዝኾነ ተኣሽሙ ሒዝና ክንቃለስ ተኽኢልና ጥራይ ኢና ክነፃብቦ ንኽእል እምበር ሓደ ካብቲ ብዙሕ ግዜ ዝጥቀስ ከም ፀገም ናይ ከተማታት ንባዕሉ እቶም ኣብኡ ዘለዉ ሰባት ሓቢሮም ክሰርሑ ስለ ዘይከኣሉ እሞ ነቲ ምጥርናፋት ንባዕሉ ፀገም ስለ ዝፈጥሩሉ ብቐሊል ናይ ከተማ ወከልቲ ክትመርፅ እውን ኣፀጋሚ ስለ ዝኾነ ናይ ብሓቂ ኩላና ከም ኤርትራውያን ሓድነት ተዘይጌርና ናይ መቃለሲ ባይታ ናይ ሓባር እንተዘይፈጢርና እቲ ንቅታ ይኽእል ከምቲ ዶክተር ኣርኣያ ዝብሎ ዝነበረ ሕጂ ናይ ህፁፅ ናይ ተርባፅ ኩነታት እዩ ዘሎ። ሃገር ክትህሉ ዶ ኣይትህሉን፣ ህዝቢ ክህሉ ዶ ይህሉን ኣብ ዝበሃለሉ ሰዓት ሕጂ ብዛዕባ ንኣሽቱ ነገራት ኣፃቢብና ኣእምሮና ኣፅቢብና ነቲ ተበግሶታት ከነዳኽሞ ኣይግባእን እዩ። ከምቲ ዝበሎ ኣብኡ እየ ዝኣምን ኣነ እውን ማለት እዩ። ስለዚ ኩላህና ብንፁህ መንፈስ ነዚ ናይ ህዝቢ ቃልሲ ክነሕይሎ ኣለና። ምክንያቱ ፖለቲካዊ ኩን ሲቪክ ኩን እስኻ መደብ እንድሕር ኣለካ፣ ኣብ ኤርትራ ክትፈትሖ ትደልዮ ሕቶ እንድሕር ኣለካ፣ ኣብ ኤርትራ ዘሎ ኩነታት ምዝልወጥ ጥራይ እዩ። ክልወጥ እንድሕር ኮይኑ ከዓኒ ህዝቢ ክቃለስ ኣለዎ። ህዝቢ ተቃሊሱ ክዕወት ተኮይኑ ከዓኒ ክውደብ ክኽእል ኣለዎ። ናይ ሓባር መቃለሲ ባይታ ክፈጥር ክኽእል ኣለዎ። ኣነ ንስኻ እንተዘይፈጢርና፣ ነዚ ባይታ እዚ ክፍጠረሉ ዝኽእል ኩነታት እንተዘይጌርና ከዓኒ ስምዒትና ውሒጥና ኣብ ናይ ህዝቢ ድሌት እንተዘይከድና ዶክተረ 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 መርሓባ ዶክተረ መርሓባ። ስለዚ ብመንፅር እዚ ክትርእይዎ ኣነ ምኽረይ እግረ መገደይ ዝኸይድ ክወፅእ ስለ ዝኾንኩ ኣይትሓዝሎ ኢኹም። እወ ዶክተር፣ ሪጋ እንድያ ሰብ ከዓ ናይ ሕቶ መዓት ሰብ እንድያ ኣብ ሪጋ ዘላ። ሕጂ እቲ ሕቶን ርእይቶን ለበዋን ምኽርን ከይተሓዋወሰና፣ ከም ገለ ክቡራት ኣሕዋት ደሓን እንድሕር ግዜ ዘይብልኩም ኮይኑ ኣቐድም ኣቢልኩም እንተሓቢርኩምና ዕድል ክንበኩም እሞ መታን ክስታይ ክትገብሩ፣ እቲ ሕቶታት ቅድም ክስታይ ክንገብሮ፣ ነቲ ኣርእስቲ እውን ብዝያዳ ዕሙቕ ክብል ክሰፍሕ ጋሻና እውን ፕሮፌሰር ከምኡ ስለ ዝሓተተና እዩ። ሶሪ ኣይትሓዙለይ። ኣዴና ደሃብ ኣለኽ እንተዘይተጋግየ ኣብ ላዕሊ፣ እንተዘይተጋግየ ኣብ ሪጋ ሓግዙን እስከ ኣድሚናት። ኣዴና ደሃብ ድየን ዘለዋ ኣብ ላዕሊ? ብድሕሪኡ ኣዴና በጋይ ትርኢ ኣለኹ፣ ብድሕሪኡ ማይበላ፣ ብድሕሪኡ ዳንኤል፣ እወ ዳንኤል፣ ብድሕሪኡ እወ ጽቡቕ ተለኹ ዕባይ ማይ ተመናይ ሃገረይ። የስ ኦኬ ጎ ኦን ኣዴና ደሃብ። እወ የቐንየለይ የቐንየለይ። ቀዳማይ ክልተ መእረምታ ኣለዋኒ። መጀመርያ ኣብ ሓይሊ መንእሰይ እንታይ ኢልካ እዚ ንቕሎ ኣዴታት ንምድሓን ህዝብን ሃገርን ንደቂ ኣንስትዮ መተባብዒ እዩ ተጀሚሩ፣ ደሓር ከምዚ ኮይኑ ከምኡ ኣይኮነን። ስለዚ ክትእረመልና ንደሊ። እቲ ማሕበር ደቂ ኣንስትዮ ማሕበር ደቂ ኣንስትዮ ናይ ኤሮጳ ኮይኑ ኣገባቡ ሓልዩ ጠጠው ዝበለ እዩ። እዚ ንቕሎ ኣዴታት ንምድሓን ህዝብን ሃገርን ኣብ ኤሮጳ ዝብል ዘሎ ግን ነቲ ህልው ኩነታት ናይ ምሻጥን ምልዋጥን ዝገበሮ ኢሳያስ ንኣዲስ ኣበባ ከይዱ መፍትሕን ካሳ ተመሓድራ ትኽእል ንኣብይ ኣብ ዝበሎ ምቁፅፃሩ ስለ ዝሰኣና ከም ኣዴታት እንታይ ንግበር ኣብ ዝብል ተበግሶ ተበጊስና ንውድባትና፣ ንሲቪክ ማሕበር፣ ንመንእሰያትና፣ ንህዝብና፣ ንውልቂ ሰብ ዓገብ ንበል ኣብ ዝብል ተመርኩስና እዚ ኣውፃናዮ ተበግሶ እዩ። ብኡ ምኽንያት ከዓ ይኸይድ ኣሎ። ስለዚ ንሕና ማሕበር ከም ዘይኮንና፣ ማሕበር ደቂ ኣንስትዮ ከም ዘይኮንና ተበግሶ ንቕሎ ኣዴታት ነዚ ህልው ኩነታት ከምዚ ዶክተር ኣርኣያ ክብልዎ ዝፀንሑ ክትገንሓ ትኽእላ ኢኽን ኢሎም ለበዋ ዝሃቡና ንዕኡ ንምትግባር ኢና ተበጊስና። ኣብኡ ከለኹ ክምልሸሎም ንዶክተር ኣርኣያ ስራሕና ንሱ እዩ። ስራሕና ንሱ ኮይኑ ከዓኒ ኣብቲ ተበግሶና ናይ 8 ማርሲ ንኹሉ ፀዊዕና ክሳዕ 55 ኢሜይል ሰዲድና ንውድባት፣ ንሲቪክ ማሕበር፣ ንውልቂ ንዑ ተኣከቡልና ኢልና ብዝኣከብናዮ ውድባት 15 ውድባት መፂአን ትሕዝቶአን ሒዘን ብወኪል ንሓሳብክን ቅዱስ ኣይንተናኽፎን ኢና፣ ንድግፎ እምበሪ ኣይንቃወምን ኢና ኣብ ዝብል ኣደይ ደሃብ፣ እዚ መኣረምታ ዘይኮነ ዘድልዮ፣ ሕራይ፣ ኦኬ፣ እዚኣ፣ ሕራይ፣ ይቕሬታ። ከም ኣርእስቲ ክሕዞ ስለ ዝኽእል ኣዴና ደሃብ፣ ከም ኣርእስቲ ክሕዞ ክእል እየ። ኦኬ። ኣነ ኣብቲ ናተይ ርድኢት ሓሳበይ ክገልጽ እኽእል እየ። እቲ ጻውዒት ሕጂ እውን መጺኡ ዘሎ፣ እቲ ርድኢት ናቱ ሓሳቡ ጸገም ኣይክኸውን። ይቕሬታ፣ ሕራይ። ብዝኾነ ከምዘይኮና ኣርኣያ ከይንዕምጾ ኢለ ኣዴታት ምስ ተዓደማ ኣብ መደበን መታን ናተይ ክስታይ ዕድል። ይእረም። ኦኬ፣ it's no problem ኣዴና። ይእረም። ስለዚ በዚኣ ክትእረመላ ንሕና ንማሕበር ኢልና ከምዘይነቐልና፣ ካልኣይ ኣብዚ ሓውና ኣቶ ገብረ ዝበልዎ ከዓ ተጨውዩ ዝበልዎ ጌጋ ሓበሬታ ኣለዎም። ከም ዘይተጨወና፣ ክጨውዩና እኳ ብዙሕ እንዲና ቃልሲ ኣካይድና፣ ግን ኣይተጨወናን። ንቕሎ ኣዴታት ንምድሓን ህዝብን ሃገርን ኮይኑ ብኣና ብደቂ ኣንስትዮ ዝካየድ እዩ። እቲ ወርክሾፕ እኳ ነቶም ኣወዳት ደቂ ተባዕትዮ ከም ደሞክራሲ መሪፆም እንተሃቡና ከም ዝሰርሑ ንዓና ክሰርሑ እምበሪ ኣብቲ ናትና ትካል ክትንክፍዎ ከም ዘይክእሉ፣ ክጠውይዎ ከም ዘይክእሉ፣ ከም ዘይተጠወየ፣ ኣርባዕተ ነጥቢ እዚኣ ትተኣረመለይ። የቐንየለይ። ተመሊሰ ካልእ ሓሳበይ ይህብ። ኦኬ፣ ታንክ ዩ ኣዴና ዳሃብ፣ ታንክ ዩ። ሓቅኽን ኢኽን፣ ብዙሕ ክእረም ዘለዎ ነገራት ኣሎ። ከምኡ እዩ እውን ኣነ ዘቕረብክዎ ከማን ክእረም ዘለዎ፣ ግን ደሓን መደብ ሒዝና ስፍሕ ዝበለ ኣርእስቲ ክንገብሮ ስለ ንኽእል፣ እቲ ክልተ ወርሒ እውን ተሪፍዎ ኣሎ ንፃውዒት፣ ወርሒ፣ ዳርጋ ወርሕን ሰሙንን ተሪፍዎ ኣሎ መስለኒ እንተዘይተጋግየ፣ ንወርሒ 8። ኣይ ቲንክ ተዘይተጋግየ፣ ዕባይ ማይ ተመና እያ። ሓፍትና ዓባይ ማይ ተመና እያ። ኣለኺ ዶ? ዕባይ ማይ ተመና እያ ነይራ። ኣብ ሪጋ ኣውዲቓታ፣ ኣውፂኣታ፣ የእትያታ እታ ኮምፒውተር ከምቲ ኩልና ንኸውን ዘለና። ዕባይ ማይ ተመና እዩ፣ ጎን። ፕሊስ፣ ኣለኹ፣ ኣለኹ፣ ኣለኹ። ንጋሻና ኣቦና ፕሮፌሰር ናብኡ ዝቐንዐ ሕቶታት እሞ ቅድም ንቐድሞ። ደሓር፣ ናይ ሕቶ መደብ ምስ ወዳእና ኣብቲ ናይ ርእይቶን ለበዋን፣ ክስታይ ክኾኑ ንሶም መታን፣ ኣብ መንጎ ከይነንውሖ እቲ ናይ ሕቶን መልስን መደብ ንጋሻና። ታንክ ዩ ሓፍትና። ሕራይ፣ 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 የቐንየለይ። ይስማዕ ኣለኹ ዶ? እዛ ማይክ ብቐዳማይ ከም ገለ ኮይና ነይራ እሞ ይስማዕ ዶ ኣለኹ? ይስማዕ ኣለኹ። ኦኬ፣ ኦኬ፣ ታንክ ዩ፣ ታንክ ዩ። ከመይ ውዒልኩም ኣጋይሽና፣ ፕሮፌሰር ኣርኣያ፣ ከምኡውን ብጋይት፣ ኩልኹም ሰማዕቲ ኸዓ ከመይ ውዒልኩም? ጽቡቕ ኣርእስቲ እዩ። እታ ሕቶይ ኣነ ቁሩብ እኳ ኩሎም ዳርጋ ትንክፍክፍ ኣቢሎማ ነይሮም እንድዮም። ንዓኣ ክሓትት ኢለ እየ ዓንቶይ ኣትሒዘ ኢደይ ሂበ፣ ኣይ ሚን፣ ኢደይ ሓፍ ኣቢለ ጸኒሐ። ኣነስ እንታይ እየ ክሓትት ደልየ፣ እቲ ናይ ግሎባል ኢኒሸቲቭስ ክስታይ ብዙሕ ግዜ ተዘራሪብናሉ፣ ዋላ ብውልቂ እውን ምሳኻትኩም ተዘራሪብናሉ እንዲና ፕሮፌሰር። ከምዚ ዶክተር ክገልጾ ዝጸንሐ ከዓኒ፣ ንባዕሉ ምስቲ ህዝባዊ ምልዕዓል ዝበሃል ካብ ቅድም ኣትሒዙ ክቃለስ ዝጸንሐ፣ ዝምድናታትን ምትእስሳራትን ከም ዝነበሮ፣ ዳርጋ ናይ ሓባር ዕላማታት፣ ኣዝዩ ተቐራራብን ናይ ሓባር ዕላማታት ከማን ከም ዝነበሮ። ሕጂ እቲ ዝሓለፈ ዘሕለፍናዮ፣ ኣይ ቲንክ ብኻልእ ኣጋጣሚ ወይ ኣብቲ ርእይቶ ደሓር ክዛረበሉ፣ ኣብቲ ከተማታት ናይ ባዕሉ ሽግራት ከም ዘሎ ኩላትና ንሪኦን ንፈልጦን እንዲ፣ ብፍላይ ከማን ምስቲ ህላወ ናይ ዝተፈላለዩ ውድባት ከምዚ ናተይ ናትካ ዝበሃል ነገራት ኣሎ ኣብቲ ከተማታት ንርድኦ ኢና። ሕጂ ግን ድሕሪ ብፍላይ ከኣ እዛ ናይ ይኣክል ምስ መጸት፣ ነቲ ኩሉ ናብቲ ከታት እቲ ቅድም ዘሸግረና ዝመስል ዝነበረ ነገር ከማን ኣነ ዝፈትሐት ኮይና ትስማዓኒ። ሕጂ ዝበዝሕ ሰብ በዛ ናይ ይኣክል ኣብ ከከተምኡ ተገዲሱ እንዳተራኸበ እቲ ወከልቱ እውን ኣብ ዝመርጸሉ ንሪኦ ኣለና ማለት እዩ። ሕጂ ኣነ እንታይ እታ ሕቶይ ፕሮፌሰር ሲ፣ ሕጂ እቲ ናይ ህዝባዊ ምልዓል እዚ መቐጸልታ ናቱ እንድዩ፣ እዚ ከማን ህዝባዊ ማዕበል እንዲና ንብሎ ዘለና፣ መቐጸልታ ናቱ ስለ ዝኾነ እቲ ኩሉ እቲ ናይ ህዝባዊ ምንቅስቓስ እቲ ናይ ግሎባል ኢኒሸቲቭስ ነቲ ስም እየ ዝጠቅስ ዘለኹ። ሕጂ እቲ ዕላማታት ሓደ ኮይኑ ናይዚኦም ኩሎም ኣብዚ ናይ ይኣክል ሕጂ ክጠቓለል ይኽእል ዶ ኣይኮነን? ስለምንታይ ነዚ ናይ ይኣክል ኣብ ከከተምኡ ዝግበር ዘሎ ምርጫታት ንዕኡ ስለምንታይ ደይ ንዕብዮ? እንታይ እዩ ማንዴቶም? ንክንደይ ግዜ እዮም ክውክሉና? ንሕና ብኸመይ ኢና ነዞም ወከልትና ኢልና ንመርጾም ዘለና ተሓተቲ ክንገብሮም ንኽእል? ምክንያቱ ኣብቲ መወዳእታ ኣብ ላዕሊ ሓደ ባዲ ክቐውም እንዲ ነዚ ኣብ ዲያስፖራ ዘሎ ሰብ ንዕኡ ብምንታይ ኢና ክንራኸበሉ ንኽእል ንሕና? ንኣብነት ኣነ ኣብዛ ዘለኽዋ ከተማ ኮይነ ንሰለስተ ሰብ ወኪልና እንድሕር ሰዲድናስ ጽባሕ ንግሆ እዞም ሰለስተ ሰባት እዚኣቶም ብምንታይ ክሓቶም፣ እሳቶም እውን ካልኦት ላዕለዎት ክውክሉን እዮም ማለት እንድዩ። ነቶም ኣብቲ ላዕሊ ዘለዉ ግን ብምንታይ ኢና ንሕና ክንሓቶም ንኽእል? እቲ ሜካኒዝም፣ እቲ ማንዴት፣ እቲኦም እንታይ እዮም ክገብሩ ዝኽእሉ፣ ንክንደይ እዮም ዝጸንሑ፣ እዚኣቶም ንጹራት ኣይኮኑን። ሕጂ ኣብ ከምዚኦም እንተ ንሰርሕ ዶ ኣይምሓሸን? እቲ ምትእስሳሩ ናብኡ ከይዱ ደሎ ዶ ኮይኑ ኣይስማዓካን? ስለዚ ኣክንዲ ንበይኑ ሕጂ ከዓ ካልኦት ወከልቲ ምረፁ ኢልና ጎስጓስ ንገብርሲ ኦልሬዲ እቲ ናይ ይኣክል ንኩሉ ጠርኒፍዎ ደሎ ኮይኑ ይስማዓኒ። እንተተጋግየ ግን ኣብ መልስኻ ክረኽቦ እየ ፕሮፌሰር። እሳያ ተሓቶይ። ቴንክ ዩ። ኣብ ርእይቶ ዳሕራይ ክምለስ እየ። ኦኬ፣ እሞ ባይ ክትበልክነስማ። ኤኒወይ፣ ዝሓተትክዮ ሕቶ እንታይ መስለኪ? ኣክቹዋሊ ብዚኣ ሓቂ ንምዛረብ ዶክተር ገብረ ክህሉ ተስፋ ገብር። ዶክተር ገብረ ዘለዓለሲ ካብቲ ንሕና ንዛረበሉ ዘሎ ሰልፍ ጎናዊ ዝኾነ ነገር፣ ኢንፋክት ኣነሲ ዓንቃፋይ ኮይኑ እዩ። ወይዘሮ ደሃብ ፅቡቅ ገይረን መሊሰና ኣለዋ። ብጣዕሚ ኣብ ካሊእ እዩ ዘእትወና ዘሎ። ንሕና ንብል ዘለና፣ ኣነ ሕጂ ሲ GI ትበሃል ከማን ኣየልዓልክዋን። ምክንያቱም እዚ ናይ GI ሕቶ ኣይኮነን። ንሕና ንብል ዘለና ሕጂ እዚ ይኣክል ኢሉ ተንቀሳቂሱ ተላዒሉ ዘሎ ህዝባዊ ማዕበልሲ ንክዕወት እንታይ ክንገብር ኣለና እየ ዝብል ዘለኹ ነው። ሕጂ ኣብኣሲ እንታይ እቲ ዘለዓሎ ዶክተር ገብረ ሕጂ ፈፂሙ፣ with due respect ዶክተር ገብረ ፈፂሙ ሃናፂ ዝኾነ ኮሜንት ዝሃብካዮ። ምክንያቱም እታ ኣነ ዝበልክዋሲ እንታይ እያ ትውፃእ? ንሕና ንብል ዘለና እዚ ኸ ይርዳእኒ እዩ። ናይ ፖለቲካል ውድባት ምናልባት ኣባል ክትከውን ትኽእል ኢኻ። ኣይ ኖው ናይዚ ስኔትን ኣባል ኢኻ። ፋይን፣ ንሱ ፀገም የለን። ንሕና ንብል ዘለና ግን ሕጂ ኣብዚ እዋን እዚ ሲ ኩሉ ኤሪትራዊ፣ ምክንያቱም ገሊፀ ኣለኹ፣ እታ ኣድላይ ዝኾነት ሕጂ ክንገብራ ዘለና ለውጢ ካብ ውሽጢ እዩ ዝመፅእ ኣሎ። ነዚ ስርዓት እዚ ክንኣልዮ ክንክእል ኣለና። ግን ዝኣልይዎ ከዓ ኣብ ውሽጢ እዮም ዘለዉ። ስለዚ ንዓኦም ንምድጋፍ እሞ ከዓ ነቲ ድሕሪ ለውጢ ዝመፅእ ዘሎ ብድሆታት ንምቅርራብ ዘድልየና እምበር ንሕና ኩልና ደለይቲ ፍትሒ ዋላ ኣብ ፖለቲካል ውድባት ዘለና ይኹን ኣብ ሲቪክ ኦርጋናይዜሽን ዘለና ይኹን ኣብ ዝኾነ ዘለና በቢ ዘለና ከባቢ ምስቶም ከማና ዝመሰሉ ደለይቲ ፍትሒ ሓቢርና ባይቶና ኣቑምና ወከልትና ንምረፅ ኢና ዘለና። እዚኣስ እንታይ እያ ትወፃ? ነዚኣ ሕጂ ኣብ ካልእ ጎናዊ ዝኾነ ናይ GI ናይ ገለ ኣብኡታት ክኣቱ ይደልን እየ። መልሱ እኳ ብቑዕ መልሲ ኣለኒ ንዕኡ፣ ግን ኣብኡታት ሕጂ ኮንፊዝ ኣይንግበሮ። እታ ተላዒላ ዘላ ነጥቢ ከመይ ጌርና ኢና ንዕወት ስለ ዝኾነት፣ ኣነ እስኻ ሕጂ ኣባል ናይ ፖለቲካ ውድባት እንተ ደኣ ኮይንካ፣ እሱ ናይ ፖለቲካ ውድባት ኣብ ጁባኻ ሒዝካ፣ ሕጂ ግን ዘድልየና ኣብዚ እዋን እዚ ምስ ህዝብኻ ኣብቲ ዘለኻዮ ከባቢ ነጢፍካ ተኻፊልካ ወከልትኻ ምረፅ ኢና ንብል ዘለና። እዚኣ ኣይገብራን እየ ትብል እንተ ደኣ ኮንካ፣ ብሓቂ እንድሕር ደኣ እቲ ንደልዮ ዘለና ዓወት ምምዝጋብ ተኮይኑ ኣብኣ ዓንቃፊ ትኸውን ኣለኻ ማለት እዩ። ኣነ እዚኣ ኸ ዓንቃፊ ክትኮን እየ። ስለዚ ግን እታ ዘልዓልካ በዚ ሕጂ ንዕሎ ዘለና ዝርርብ ምስኡ ዝኸይድ ኣይኮነን። ምክንያቱም እታ ንብላ ዘለና ሕጂ ንኩሉ እዘን ደቂ ኣንስትዮ እዘን ኣዴታት እናልዒለንኦ ዘለዋ ሓቢርኩም ስርሑ፣ ሃገርኩም ኣድሕኑ እየን ዝብላ ዘለዋ። ሃይጃክድ ኮይነን ክትብል ከለኻ እንታይ ማለት እዩ? ንህዝቢ እቶም ፖለቲካል ውድባት ስለ ዘይደግፋልካ ዲኻ ሃይጃክድ ኮይነን ዘለዋ ትብለን ዘለኻ? እዚ ጌጋ እዩ። ንሳተን ዝብላ ዘለዋ ሲ ኩልና ኤሪትራውያን ግዱሳት ሓቢርና ተጠርኒፍና ህዝብና ነድሕን እየን ዝብላ ዘለዋ። ነዚኣስ እንታይ እያ ትወፃ ኢና? ሕጂ ከዓ እዚኣ ሓፍትና ዝበልክያ ከዓኒ እቲ ዝበሃል ዘሎ ሲ እዛ ከምዛ ዝበልክዋ ካብኣ ክደግማ ኣይክእልን እየ። ምክንያቱም ካብኣ ወፃኢ ዝኾነ ኣርእስቲ ክዛረብ እውን ኣይደልን እየ። ንብል ዘለና ሕጂ እስኺ ኣብ ዘለኺ ኣለኺ ውድባት ናይ ፖለቲካዊ ውድብ ትኾኒ ወይ ናይ ሲቪክ ኦርጋናይዜሽን ትኾኒ እሱ ኣብ ዘለዎ ቦትኡ ኮይኑ ከም ግዱስ ኤርትራውያን ግን ኣብቲ ከባቢኺ ምሳኺ ዝመሰሉ ደለይቲ ፍትሒ ኮንኪ ባይቶኹም ከተቑሙን መራሕትኹም ከተብሉን ክትክእሉ ኣለኩም ኢና ንብል ዘለና። እሞ ኣነ እንድዒ እዚኣ ብካልእ ክውስኻ ዝኽእል ኣይመስለንን። ምናልባት ኣነ ዝሰሓትክዎ ነገር ክህሉ ዝኽእል ብርሃነ እንተሊኻ ወይ ካብ ጋይት እውን ተወሳክላ ፅቡቅ መስለኒ። ኣነለ። እዋ፣ ታንክ ዩ ፕሮፌሰር። ፅቡቅ ኣብሪካ እንዲኻ። ሶሪ። ደሓን ዶ ክዛረብ? ስማዕ ኣለኹ ዶ? እወ፣ ስማዕ ኣለኺ። ቀፅሊ። ሕራይ፣ ሕራይ። ታንክ ዩ። እንታይ እዩ እቲ ሕጂ ንሕና GI ዝብል ስም እውን ገዲፍና ኢና። ከም ሓቂ ኣነ ክለዓል ደልየነ። ስለምንታይ ኣብ ናህና ሕብረተሰብ ክሪኦ ከለኹ ሓደ ግሩፕ ዘለዓሎ ሙቭመንት ወይ ኢኒሻቲቭ ወይ ዝኾነ ንበሎ እንተ ደኣ ንህዝብን ሃገርን ዘርብሕ ኮይኑ እቲ ዕላማ ኣብ መወዳእታ ሲ እንታይ ኢና ሓንጎፍ ኢልና ክንቅበሎ ዘይከኣልና? ግድነት ብዙሕ ጉጅለታት ክንፈጥር ከም ባህሪ ወሲድና ይመስለኒ። ስለ ወይ ከናእሶ እዚ ከም ባህሪ ተወሲዱ ስለ ዝኾነ ኣብዘን ዝሓለፋ 30 ዓመታት ናይዘን ውድባት እውን ርኢና። ሕጂ ክለፍ በጃኻትኩም ንሕና GI ከምዚ ገይረ ከምቲ ገይረ እውን ኣይንብልን ኣለና፣ ክንብል እውን ኣይንደልን ኢና። ሕጂ ንዛረብ ዘለና ብዛዕባ ይኣክል እዩ። እቲ ይኣክል ዝበሃል ምንቅስቃስ ተጀሚሩ ኣሎ። ኣብ መወዳእትኡ መዕለቢኡ ከነብፅሖ ከዓ ንኺድ። እዚ ብላማ ድዩ ብመላፀ ጌርካ ዲኻ እንዳበልካ ሰርጂካል ዳይሴክሽን ኢለዮ ኣለኹ። ነቲ ዝሓለፈ ቅርሕንቲ መሊስና ክንውልዖ እንድሕር ኮይንና ንሓስብ ዘለና፣ ነዚ ዝካየድ ዘሎ ማዕበል እውን ንድሕሪት ክምልሰና ከም ዝኾነ ክርዳኣና ኣለዎ። ኦኬ፣ GI ዝበሃል ሽም ይጥፋእ። ማዕበል፣ ህዝባዊ ማዕበል ተባሂሉ ይኺድ፣ ወይ ከዓ እዚ ይኣክል ንብሎ ዘለና ኮይኑ ይኺድ፣ ሽም ኣየገድስን እዩ። እቲ ዕላማ እዩ ዘገድስ። ዕላማ እንታይ እዩ? ተኣኪብና፣ ተጠርኒፍና፣ ወከልትና መሪፅና፣ ብዓለም ደረጃ መራሕትና መሪፅና፣ ህዝቢ ዝመረፆ ካብ ታሕቲ ንላዕሊ ንሃገር ከእትዉና ዝኽእሉ፣ ኣብዚ ዳያስፖራ ከዓ ወከልትና ኮይኖም ኣብ ኩሉ መጋባእያ ናይ ዓለም ክዛረቡልና ዝኽእሉ፣ ከእምኑልና ዝኽእሉ። ስለምንታይ ኣልተርናቲቭ ስኢኖም እዮም እምበሪ ንኢሳያስ ፈትዮም ኣይኮኑን ኣብ ስልጣን ዘሎ ኮፍ ኢሉ። ንሕና ግን ተጠርኒፍና ወከልቲ ስለ ዘይመረፅና ክሳዕ ሕጂ ናህና ስፖክስ ፒፕል፣ ስፖክስ ፐርሰን ኮይኖም ክዛረቡልና ዝኽእሉ ስለ ሕጂ እዚ ኩሉ ጥፍኣትን መከራን ዝርከብ ዘሎ ኣብቲ ሃገር ንሕና እውን ተሓተትቲ ኢና። ኣብ ከምዚ ስለ ንውዕል ምሁርን ዘይምሁርን ካብቲ ዘሎ ሓፁር ሓሊፉ ሰጊሩ ክሓልፍ ስለ ዘይከኣለ እዩ ክሳዕ ሕጂ። ኣነ ይግድሰንን እዩ። ዝኾነ ሽም ዘለዋ ምንቅስቃስ ነዚ ህዝቢ እዚ ጠርኒፋ ኣብ ሓደ መወዳእታ ዕላማ ከተብፅሕ ትኽእል ዝኾነ ሽም ሃብዎ፣ ኣጠምቕዎ ዝደለኹም። እዚ ኣይኮነን እቲ ዕላማ እዩ ኣገዳሲ። ስለዚ በጃኹም ንድሕሪት ኣይንመለስ። እዚ ተጀሚሩ ዘሎ ምንቅስቃስ ኣይነደስክሎ። መንእሰይ እውን ደኺሙ እዩ ብኣና፣ ብናትና ኣተሓሳስባ ደኺሙ እዩ። ብሕልፊ እዞም ዕድመ ዝሰጎምና ሰባት ኣብ ከምዚ ሸንኮለል ስለ ግዜ ነሕልፈሎም ዘለና መምህራንን ኣብነትን ኮይንና ክንከይድ ይግባኣና። ስለዚ እዛ ናይ ማዕበል ናይ ይኣክል መንእሰያት ክመርሕዎ፣ ንሕና ከዓ ብድሕሪኦም ኮይንና ክንሕግዞም እዩ ዘለና እምበር እቲ ሕዱር ኣተሓሳስባ ዘለና ኩሉ ግዜ ንድሕሪት ሰሓባ እዩ እሞ ፕሊስ ካብዚ ንሕለፍ፣ ካብዚ ንሰጉም ክብል እየ ዝደሊ። የቐንየለይ። ንቕድሚት ይደሊ ኣሎ ክምላኣላ እሞ ዕድል ሃቦ። ካብታ ናተይ ኣርእሲ ክውስኸላ ይደሊ ህሉ ኸውን። ታንክ ዩ። ስለምንታይ ናይ ሓባር ስራሕ ንሰርሕ ዝነበርና። ታንክ ዩ። ኦኬ። ኣዴና በጋይት እወ ከምኡ ይብል ኣሎ፣ ግን ቀይሕ የብሉን፣ ወፂኡ ክኣቱ ኣሎ፣ ሬድ የብሉን፣ ወፂኡ ክኣቱ ኣሎ። ሓውና እንድሕር ተዓብዮላ ማይክ ቀይሕ ስለ ዝነበሮ ሜይቢ ወፂኡ ክኣቱ ኣሎ። ካልኣይ ግዜ ኢዱ ሓፍ ከብል ኣሎ። ሰምዓኒ እንድሕር ኣለኻ ንቕድሚት ሓወይ። ኣለኹ መስለኒ፣ ሓይሊ መንእሰይ ኣሎ። ኦኬ፣ ሕጂ መፂኻ ኣለኻ ሕጂ። እወ፣ ሓደ እዛ ናይ ሎም ምሸት ናይ ዕድመ ንፕሮፌሰር ኣርኣያ ተዋህበት ዝተዳለወት ኣኼባ እያ መስለኒ። ፕሮፌሰር ኣርኣያ ከም ሰብ እዩ መፂኡ ዘሎ። ምእንቲ ዶክተር ገብረ ኣልዒልዋ ነይሩ መስለኒ፣ ንዓ ከም ሰብ እያ ኣነ ይብል ነይሩ። ስለዚ ፕሮፌሰር ኣርኣያ ከም ሓደ ምሁር፣ ክኢላ፣ ተንቀሳቐሲ፣ ኣክቲቪስት፣ ኣብ ዝኸይድ ዝፀንሐ ቃልስታት ኣክቲቭሊ ግዲኡ ክፃወት ዝፀንሐ ምሁር ኤርትራዊ ስለ ዝኾነ፣ ኣይ ቲንክ በዚ ምኽንያት እዚ እዩ። ካልኣይ ሓንቲ ኣርቲክል እውን ፅሒፉ ነይሩ እዩ። ቅድሚ እዚ ይኣክል ምብጋሱ ሲ ኢናፍ ኢዝ ኢናፍ ትብል ሓንቲ ኣርቲክል ፅሒፉ ኣብ ዝተፈላለዩ ዌብሳይታት ተፃሒፉ ነይሩ። እታ ይኣክል ትበሃል ነገር ሲ ኦልረዲ ኣቐዲሙ ሓደ ሰፊሕ ዝኾነ ዓንቀፅ ፅሒፍላ ዝነበረ ምሁር ኤርትራዊ። ስለዚ GI ኣይኮነን ተዓዲሙ፣ ሎም ምሸት ናይ GI ኣኼባ ኣይኮነን፣ እዚኣ ክፍለጥ ኣለዋ። ካልኣይቲ ዶክተር ገብረ ዘልዓልካየን ሕቶታት ነይራ። ሓንቲ ሕቶ እንታይ ኣልዒልካ? እቲ ምንቅስቃሳት ሲ ምልዓል ናይ ህዝቢ ብከተማታት፣ ካብ ከተማ ተበጊስካ ናብ ሃገር፣ ካብ ሃገር ናብ ዞባ፣ ካብ ዞባ ናብ ኣህጉር ቅድም ዝፀንሐ ሓሳብ እዩ። ፅቡቅ፣ ቅድም ዝፀንሐ ሓሳብ እንተ ደኣ ክረጉድ ሃልይዎ ኮይኑ እንዳርጎድካዮ ትኸይድ። ካልኣይ ምስዞም ህዝባዊ ምልዓል ሲ ከመይ ኣሎ እቲ ዝምድናኹም? እንታይ ኢኹም ጌርኩም? እቶም GI፣ ኣብ GI ስለ ዝፀናሕኩ እየ ክምልስ ማለት እዩ። ሕጂ ኣንተወይ ተንኪፈ ነይረ ኣይነበርካን ትኸውን እምበር፣ ዕለት 28 ሓምለ 2018 ህዝባዊ ምልዓል ሓደ ተበግሶ ወሲዶም። እታ ተበግሶ እንታይ ትብል ነይራ? ዝተፈላለየ ምንቅስቃሳት ዝኸይድ ዘሎ ሲቪክ ሶሳይቲ ሲ ብሓንሳብ ክንሰርሕ ዶ ንፍትን? ብሓባር ኮይና ነቲ ዝኸይድ ዘሎ ምንቅስቃሳት ከነሳልጦ፣ ክንጉስጉሶ፣ ክንውድቦ፣ ንቕድሚት ክንደፍኦ ደይንፍትን? ካብ በበይንና ኮይና ንሰርሕ ኢሎም። ካልኣይ እውን ምስቲ ሰላም ኣብ ኢትዮጵያ ዝግበር ዝነበረ እሞ ርእይቶታትና ክንህብ ስለ ዘለና፣ ዝተፈላለዩ ምንቅስቃሳት ነዛ ተበግሶ እዛ እዮም ወሲዶም። ግሎባል ኢኒሻቲቭ ዋላ ሓንቲ ነገር ኣይበለን። ብቐጥታ ነታ ፃውዒት ናይ ህዝባዊ ምልዕዓል ሰሚዑ ክራኸቦም ይፈቲኑ። ተራኺብና ከዓ ብሓባር ኮይንና ክንሰርሓሉ ንኽእል ሓደ ሓፈሻዊ ሸሞንተ ነጥብታት ዘለወን ናይ ሓባር ዕማማት ሓንፂፅና ብሓባር ክንሰርሕ ክሳብ ሕጂ ንሰርሓሉ ኣለና። ክሳብ ሕጂ ንሰርሓሉ ኣለና። ስለዚ ነታ ሕቶ ናይ ዶክተር ገብረ ስለምንታይ ብሓባር ዘይትሰርሑ፣ ብሓባር ከ ዘይትሰርሑ ኣለኹም ዲኹም ካብ ተፈላለኻ ምኻድ ትብል ተሰሚዕና ነቲ ናይ ህዝባዊ ምልዕዓል ፃውዒት ተቐቢልናዮ ሲ ከም ግሎባል ኢኒሻቲቭ ኣረይ ደላ ናይ ህዝቢ ምንቅስቃስ ታስክ ፎርስ ኣድሆክ ኮሚተ ምስኣ ኮይኑ ግሎባል ኢኒሻቲቭ ይሰርሕ ኣሎ። ስለዚ ፕራክቲካሊ እቲ ግሎባል ኢኒሻቲቭ ዘካይዶ ዝነበረ ስራሕ እናሃለ ሕጂ ይኸይድ። እቲ ዘቕርቦ ዝነበረ ሓሳብ ዋላ ኣብዚ ሩም እዚ ሲ ኣብ ሕድሪ ጀጋኑ ሩም ከም ግሎባል ኢኒሻቲቭ ብዙሕ ግዜ ክንመፅእ ፀኒሕና ኢና። ኣብ ዝመፃሉ እዋን እንታይ ኢና ንብል ነርና? ዝተኻለ መጠን ተወዲቡ ኣብ ከከተምኡ ክሳብ ብኣህጉር ደረጃ ክንውደበሉን መሪሕነትና ክንመርፀሉን ንኽእል መንገዲ ንናዲ ንብል ነርና። ነዚ ከዓ ብተግባር ይስርሓሉ ኣሎ። ሕጂ ንዓይ ከም ዝተረዳእኒ ፕሮፌሰር ናብዚ ኣኼባ እዚ ክመፅእ እንከሎ ተሓሳቡ እንታይ ኣደላ ነቲ ዝኸይድ ዘሎ ብዝተኻእለ መጠን ክንደፍኦ ከም ዘለና፣ ንቕድሚት ክኸይድ ከም ዘለዎ፣ እተን ዘይተጠርነፋ ከተማታት ክጥርነፋ ከም ዘለወን፣ ክሕይል ከም ዘለዎ። ምክንያቱ ሕጂ ከማይ ኢሉ እዩ ጀሚሩ እውን። እዛ ሃገር እዚኣ ኣብ ኣፍ ወርክቡላ፣ እዛ ሃገር እዚኣ ክትድሕን ኣለዋ። ክትድሕን እንተኮይና እምበኣረ ውደባና ካብ ከተማ ጀሚሩ ክሳብ ብኣህጉር ደረጃ ክህሉ ኣለዎ። ብስምና ዝዛረብ ሓደ ኣካል ክህልወና ኣለዎ። ወይ ደኣ ኣየቕረቦን ኣብዚ ፕሮፌሰር እምበር ናቱ ጽቡቕ ዝኾነ ኣብነታት ኣለዎ እዩ። ስለምንታይ ከምዚ ይብል ኣሎ ፕሮፌሰር ናቱ ከቕርቦ ዝኽእል ጽቡቕ ኣብነታት ኣለዎ ኮይኑ እዩ ዝስምዓኒ። ሓደ ኣህጉራዊ ዝኾነ ሓይሊ ዕማም ድዩ ሽማግለ ድዩ ዝኾነ በልዎ ኣብ ዝፈጠረሉ እዋን እንታይ ዕማማት ክገብር፣ እዚ ዝኸይድ ዘሎ ጉዕዞ ናይ ይኣክል ናይ ብሓባር ኮንካ ምስራሕ ምጥርናፍ እንታይ ስሉጥ ዝኾነ ስጡም ዝኾነ ዕማማት ክገብር ይኽእል። ንጹር ዝኾነ ኣገዳሲ ሓበሬታታት፣ ኣብነታት እውን ኣለዉ እዩ ፕሮፌሰር ክቕርቦ ዝኽእል። ስለዚ ብኣረዳድኣይ፣ እቲ ናይ ግሎባል ኢኒሼቲቭ ገለ ንሕና ግሎባል ኢኒሼቲቭ ኣይኮንናን ንዛረብ ዘለና። ብሓፈሽኡ እቲ ሓሳብ ኣገዳሲ ስለ ዝኾነ ነቲ ፕሮፌሰር ዘቕርቦ ዘሎ ርእይቶ ኣነ ይኹን ብጋይት ይኹን ርእይቶታት ክንህብ ከለና፣ ሓሳብ ክንህብ ከለና ነቲ ሓሳብ ስለ ንድግፎ፣ እዚ ሓሳብ እዚ ከስርሕ ይኽእል እዩ ስለ ንብል እምበር፣ ግሎባል ኢኒሼቲቭ ኣይኮንናን ኣቲና ዘለና። ኣብዚ ሎሚ ምሸት እዚኣ ንጽርቲ ክትከውን። ካልኣይ ግሎባል ፕራክቲካል ነዚ ዝኸይድ ዘሎ ህዝባዊ ምንቅስቃሳት ከም ሓሳብ ኣቕሪቡ፣ እዚ ሓሳብ እዚ ድማ ብተግባር ይስርሓሉ ስለ ዘሎ፣ ነዚ ዝስራሕ ዘሎ ሓሳባት ብዝተኻእለ መጠን ንቕድሚት ክደፍእ ዝቃለስ ዘሎ። ካብ መሰረቱ እውን ክብገስ እንከሎ ግሎባል ኢኒሼቲቭ ውድብ ኣይኮናን፣ መተካእትናን ተወዳደርቲ ኣይኮናን፣ ንስልጣን ንደሊ ኣይኮናን። ዘገድሰና ከም መሳለጥቲ ካብ ከተማ ተወዲቡ ካብ ውደባ ክምዕብል ኣለዎ ንብል። ፕራክቲካሊዝም ዘይኣክል ዝኸይድ ዘሎ ጉዕዞ ይረአ ስለ ዘሎ፣ ንከም ዝኣመሰለ ምንቅስቃሳት እሞ ኣክቲቭሊ ክዋስእሉ ዝጸንሑ ባእታታት ግድን እዩ ናታቶም ርእይቶታት ክህቡ። እሱ ስለ ዝኾነ ኢና ንፕሮፌሰር ኣብታ ናቱ መደብ ኣቲና ርእይቶና ንህብ ዘለና እምበር፣ እዚ ሎም መዓልቲ ተጸዊዑ ዘሎ ዕድመ ተዋሂብዎ ዘሎ ስፒከር ፕሮፌሰር እዩ እምበር ግሎባል ኢኒሼቲቭ ኣይኮነን። ካልኣይ ግሎባል ኢኒሼቲቭ ከምቲ በጋይት ክትብሎ ዝጸንሐት ፕራክቲካል ሕጂ ኣብቲ ዝኸይድ ዘሎ ህዝባዊ ምንቅስቃሳት ተሓዊሱ ምንቅስቃሳት የካይድ ኣሎ። ከም ሓደ መንነት፣ ከም ሓደ ውድብ፣ ከም ሓደ ምንቅስቃስ ወዘተ ነፍሱ ክፈልጥ ኣይደልን ዘሎ። ኣካል ናይዚ ምንቅስቃስ ኢና። እዚ ሓሳብ እዚ ጸኒሕና፣ እዚ ሓሳብ እዚ ይኸይድ ኣሎ። ስለዚ እዚ ከመይ ይሓንን፣ ከመይ ኣክሰለሬትድ ይኸውን፣ ተሳዊሩ ንቕድሚት ገጹ ይደፍእ። እዚ እቲ ቃልሲ ዝኸይድ ዘሎ። ስለዚ ነዚ ስርዓት እዚ ይካየድ ኣሎ ማለት እዩ። ኣይ ሆፕ እታ ናይ ዶክተር ገብረ ተመሊሰናልካ ክኾና እተን ሕቶኻ፣ ምክንያቱ ኣገዳሲ ሕቶ ኢኻ ኣልዒልካ። ተጠርኒፉ ዘይከይድ፣ ብሓባር ዘይከይድ፣ ብሓባር ኮይና ኣለና። ምስቲ ናይ ህዝባዊ ምልዕዓል ዘቕረብዎ ሓሳብ ሰሚርና፣ ደብዳበ ንኣቢ ጽሒፍና፣ ድሕሪኡ እውን ክካየድ ዘለዎ ዕማማት ንምስላጥ ምስዛ ኣብ ጀኔቫ ዝቖመት ሓይሊ ዕማም። ደደድ ሓወይ፣ ምስ ኩሉ ኣኽብሮት፣ ሕጂ እውን እቲ ዝሰፍሐ መግለጺ ናይ GI እንዲኻ ትገልጽ ዘለኻ። ንጋሻና ኣብቲ ናይ GI ኢንፎርሜሽን ኣብ ምሃብ ዝያዳ ንስኻ ኢኻ ክስታይ ትገብሮ ዘለኻ። ሕጂ ብኸምኡ መሰረት ሕቶታት ክመጽእ ንቡር እዩ። ዳትዋይ ቁሩብ ክስታይ ንኹን። እወ ማለት ነዊሕ ኣድላይነት ኣይነበሮን መግለፂ ክትህብ፣ ናበይ ንኸይድ ኣለና፣ እንታይ ንገብር ኣለና፣ ገለ ገለ እንድሕርና ሽዑ ገለ ሕቶታት ክመፅእ እዩ ነቲ ናይ ዶክተር ናይ ፕሮፌሰር ምስ ዝነበረ። ኣነ ግን ምስ ዝሃብኩማ ሰለስቴኹም ስታይልኩም ንዶክተር ግን ሓንቲ ዕድል ክህብ፣ ምክንያቱ እዛ ነገር እዚኣ ሜይቢ ኣብ ኣቀራርባ ናይ ዶክተር ጌጋ ተረዲእናዮ ወይ ተረዲእኩሞ ከይትህሉ ጋሻና ፕሮፌሰር፣ እቲ ንብሎ ዘለና እውን ሕጂ እቲ ሎካል፣ act locally and think globally፣ ሎካሊ መሰረት ዝሓዘ ህዝባዊ ሽማግለታት ብደረጃ ሃገር ኣዊጁ፣ ብደረጃ ዞባ፣ ብደረጃ ዓለም ንብል ኣለና። እዚ ዝመፅእ ዘሎ ነዴታት ኢሉ ዝመፀ ነቲ ናይ ኣዴታት ገዲፉ ኣብ ካልእ ከዓ ይኣቱ ኣሎ። እቲ ካልእ ዝኣትዎ ዘሎ ከዓ መሰረት እንዳሓዘ ድዩ? ኣብዚኣ ሕጂ ንዶክተር ዕድል ክህቦ እየ፣ ቁሩብ ኣብዚኣ ክትረዳድኡ ምስ ፕሮፌሰር ማለት እዩ። ስለምንታይ ምስቲ ኣርእስትና ይኣክል ኢሉ ተላዒሉ ዘሎ፣ ከመይ ክኸውን ዘለዎ እቲ ጥርናፈ? እቲ ናይ ብሓቂ ነቲ ይኣክል ዝብል ዘሎ ማዕበል ኣብቲ ቅኑዕ መገዲ ክሕዘሉ ዘለዎ ዝብል ኣርእስቲ እውን ስለ ዘለና፣ ሪጋ ትብሉ ኣለኹም፣ ሓንሳእ ዕድል ሃቡና ያ ጀማዓ። ዶክተር ሓንሳእ ደይብ እሞ ዶክተር ትሰምዓ እንተለኻ ሓንሳእ ክትበስል መታን እዚኣ። መርሓባ፣ መርሓባ። ክትበስል ቁሩብ፣ ሜይቢ ንዶክተር ጌጋ ተረዲእናዮ ወይ ተረዲኦሞ ከይህሉ ኣጋይሽ፣ እዛ ነገር ቁሩብ ክሳይ ክንግብራ። ዶክተር እንድሕር ኣለኻ ኮንካ፣ እዚኣ ቁሩብ ክሳይ ክንግብራ። የቐንየልና ሓይሊ መንእሰይ። I don't know ንምንታይ ዶክተር ኣርኣያ ከምኡ ዓይነት ክስምዖ፣ ንምንታይ ከም ዝሰምዖ ኣይርድኣንን እዩ። ነቲ ሓሳብ ሕጂ ዝበሃል ዘሎ ደጊፈ እየ ተዛሪበ። ማለት I don't know፣ ከም ድላይ ክሪኦ ይኽእል እዩ ማለት እዩ። ኣነ ከዓ ፀገም የብለይን ማለት እዩ። እቲ ሕቶይ ዝሓተትኮ ብርሃነ ኪዳነ መሊስዎ እዩ። እንድሕር ከምኡ ኮይኑ ከዓኒ ተሰማሚዕና ተራዲእና ኣለና እዩ ነይሩ እቲ መልሲ። እሳ ጥራይ ሓቲተኮ። ስለዚ እቲ ኣበጋግሳ ከምኡ እዩ። ኣነ ዋላ እቲ ኣይተሓዙለይ እምበሪ፣ ዋላ እቲ ኣይድያ ንባዕሉ እቲ ካብ ታሕቲ ንላዕሊ ዝብል ህዝቢ ምጥርናፍ ዝበሃል ሲ ዋናታት ኣለዎ እዮም። ንፈልጦ እየ ከዓ ኩሉ ማለት እዩ። ከመይ ኢሉ ከም ተበገሰ፣ እንታይ ከም ተበገሰ፣ ሕጂ ብዛዕባኡ ኣይኮነን ግን እቲ ዘረባ። ዝኾነ ተበግሶ ሓጋዚ እንድሕር ኮይኑ፣ ከም ሓጋዚ ኢልካ ትቕበሎ እሞ፣ ብኡ ኢኻ ትኸይድ እዩ ነይሩ ማለት እዩ። ከምኡ እየ ከዓ ኢለ ማለት እዩ። ሕጂ እታ ዝሓተትኳ ሕቶ ግን ብርሃነ ኪዳነ መሊስዋ እዩ። ስለዚ እቲ ናይ ህዝባዊ ምንቅስቃስን እዚ ግሎባል ኢኒሽቲቭን እቲ ሓደ ስለ ዝኾነ እቲ ርእይቶ ሲ ብሓደ ተሰርሐ ፅቡቅ እዩ ዝብል እንታይ ኣለኩም እያ ነራ እታ ሕቶ። እሳ እያ ከዓ ሕቶ ንዶክተር ኣርኣያ፣ ካልእ ዋላ ሓንቲ በልኮን። ሃሳያይ ዝኾነ ነገር ሓሳብ ገለ ሓጋዚ ኣይኮነን። ኣነ ካበይ የምፅዎ ኣይርድኣንን እዩ። እሉኽ ዝነበረ እዩ ኮይኑ ዝሰምዕኒ ማለት እዩ። እምበር ትሰሚዕኹማ ኢኹም እታ ዝበልክዋ። ካልእ ነገር የብላን ነው። እቲ ናይ ኣዴታት ዘለዓልክዎ ከዓ ካብቲ ዲስካሽን ዝነበረ እዩ። እቲ መበገሲ እዩ፣ ይዝክሮ እየ፣ ነይረዮ እየ ማለት እዩ ኣብቲ ዲስካሽን። ስለዚ ናፃ ኮይነን እሰንሲ ነቲ ካልእ ድርኺት ክህባ እዩ እሞኒ እንድሕር ሕጂ ተዓናቐፍ እንድሕር ኣሎ ሲ። እወ፣ እወ፣ ዶክተር፣ ተጨውዩ ኢልኩም ብኸምኡ እዩ ከማን ፕሮፌሰር፣ እታ ተጨውዩ ኢልኩም እሞ ዶክተር፣ ሕጂ ከመይ እዩ ተጨውዩ? ኣብኣ ሕፅር ሕፅር እንዳበልና መታን ኣብቲ ክስታይ ክንከይድ ሕፅር ሕፅር እንዳበልና ደሓን ኣብኣ መታን መግለፂ እንድሕር ሂብኩምላ ብሓፂር ክስታይ፣ ብሓፂር። እወ፣ ኣነ እቲ ናተይ ርድኢት ናይ ተበግሶ ናይ ኣዴታት ሲ፣ ሕጂ እቲ ናይ ደቂ ኣንስትዮ ተበግሶ ኮይኑ ብደቂ ኣንስትዮ ዝቆመ፣ ድሓር ንሰን ናፃ ርእይቶ ሃልይወን ነቲ ሓይሊ ፀቕጢ ክገብራ ከም ኣዴታት። ስለዚ ንሰን መደብ ናተን ሒዘን ኣበይ ከመይ እዩ፣ እቲ ፖለቲካ ሓይሊ ኣብ ምንታይ ክዓስል፣ እንታይ ክገብር ከም ዘለዎ መደብ ሒዘን ነቲ ፖለቲካ ሓይሊ ፀቕጠት ክገብራሉ እዩ እቲ ተበግሶ ኮይኑ ንዓይ ዝተረድኣኒ ማለት እዩ። ስለዚ ሕጂ እሰን ከዓኒ ናፃ ናተን ንሰን ብአን ዝቆመ ሓይሊ እምበር ኣወዳት ወይ ከዓኒ ናይ ፖለቲካ ሓይልታት ወይ ከዓ ሲቪክ ማለት ካልኦት ካብአን ወፃኢ ዝኾነ ዝተሓወስዎ ናይ መሪሕነት ይኹን ዋላ ናይ ኣገባብ ኣካይዳ ክገብራ ኣነ ኣይተፀበኹን ማለት እዩ። ስለዚ ሕጂ እቲ ናተይ ዝነበረኒ ርድኢት እሱ ስለ ዝኾነ ካልኦት ኢድ እንድሕር የእትውሉ እንድሕር ኣለዉ ኮይኖም እቲ ናተን ተበግሶ ክሰልጥ ኣይኽእልን እዩ። ምክንያቱ ናይ ኮንፍሊክት ኦፍ ኢንተረስት ስለ ዘምፅእ እዚ ጉዕዞ ናብቲ ክበፅሖ ዝኽእል ክበፅሕ ኣይኽእልን። እዚ እዩ ከዓ እቲ ምጭዋይ ዝበሃል ማለት እዩ። ስለዚ እታ ቃል ምናልባት ሴንሲቲቭ ኮይና ዶክተር ንፅርቲ እያ፣ ዶክተር ንፅርቲ እያ። ኣይ ቲንክ ንፅርቲ እያ በዛ ሕጂ ዝሃብካያ ክስታይ። ፕሮፌሰር ኣብዚኣ ሕጂ ክንቅፅል ኣብ ካልእ ሕቶ ፕሮፌሰር ደሓን ዕድል ንፕሮፌሰር ጥራሕ ክንህብ ኢና። ምክንያቱ ኣቐድም ኣቢልና ንኩሎም ንፕሮፌሰር ክሕግዙ ክስታይ ዕድል ሂብና ስለ ዝነበርና ንፅርቲ እያ ትመስል ዘላ ንዓና። ሕጂ እዚኣ ክብራ ኦኬ ዶክተር። እወ ምናልባት እቲ ማለት እቲ ሕጂ እዚ ዝሰምዕ ዘሎ ሰብ እዚ ሕጂ ዝዝረብ ዘሎ ካብኡ ተበጊሱ ተኣሽሙ ክብል ይኽእል እዩ። ግን እዛ ሕጂ ናይ ይከኣል ትብል ዘላ ናይ ህዝቢ ትበሃል ዘላ ሓዳስ ኣይኮነትን፣ ከምቲ ክበሃል ዝወዓሎ እውን ማለት እዩ። እዚ ዓመታት ገይሩ እዩ ካብ ተበግሶ ብዙሕ ምንቅስቃሳት ብዙሕ ቃልሲ ከዓ ተኻይድዎ እዩ። ሕጂ እዚ እንዳኸደ ከሎ እዩ ሕጂ ማለት ሕጂ ናብኡ ክኸይድ ኣይደልን፣ ሰባት ምናልባት ሴንሲቲቭ ክኾኑ ስለ ዘለዉ እዚ ሓሳብ እዚ ግን ከመይ ገይሩ ካልእ መልክዕ ሒዙ ነቲ ናይ ህዝባዊ ምንቅስቃስ ከም ዘዳኸሞ ይፈልጥ። ሕጂ ብዛዕባኡ ክዛረብ እንድሕር ደኣ ተደልዩ ኣብዚ ክትፅውዑና ትኽእሉ ኢኹም። እንታይ ከም ዘሎ ክዛረብ ይኽእል እየ። ሕጂ ናብኡ ክኸይድ ኣይደልን፣ ምክንያቱ እቲ ሕጂ መደብኩም ተኣሽሙ። ሕጂ ኣነ ማለት ብክብሪ እየ ምስኡ ክልቲኡ እዚ ተቃዲሱ ብሓደ ክሰርሕ እንታይ መደብ ኣለኩም ወይ እንታይ ገርኩም ኢለ ዝሓትት ዘለኹ እምበሪ ከመይ ገይሩ ከም ተበገሰ እንታይ ከም ዝበፅሐ ነብሲ ወከፍ ሰብ ምናልባት ድሓር ዝተሓወስዎ ነዚ ምንቅስቃስ እዚ እቲ ኣበጋግሱ እንታይ ከም ዝነበረ ዘይክፈልጡ ክእሉ እዮም። መን ከም ዘበገሶ መን ከም ዝገበሮ ግን ኣነ ይፈልጥ እየ ብምሉኡ። ስለዚ ሕጂ እሱ እዩ ሕጂ ይኮነን ኣገዳሲ። ሕጂ ብሓደ ንኸይድ ስለ ዘለና እቲ ዝነበረ ዝምድናታት ከዓ ናብ ንቡር ምምላሱ ኣገዳሲ ስለ ዝኾነ እሲ እንታይ ገርኩም ኢለ እየ ሓቲተ ማለት እያ። ስለዚ እዚኣ ጌጋ እንድሕር ዳ ኮይና ፀገም የብለይን። ስለዚ ኣነ ግን እቲ ኣነ ንነብሰይሲ ነዚ ናይ ህዝባዊ ምንቅስቃስ ወይ ከዓ ናይ ህዝቢ ምንቅስቃስ ሲ ካብ መጀመርያ እቲ ሕጂ ዝድግፎን ጥራይ ዘይኮነሲ ክንደይ ግዜ መዲረሉ ኣብ ባይታ ኮይነ ዝሰርሕ ሰብ ምዃነይ ስለ ዝፈልጥ ሲ ፀገም የብለይን። ሰባት እንታይ ይርድእዎ ኣይገድሰንን እዩ። ዶክተር ኣርኣያ ከዓ ብዛዕባይ ብዙሕ ዝፈልጥ ኣይመስለንን። ስለዚ ብዛዕባይ ይፈልጥ ነር ተዝኾን ከምኡ ዓይነት ክዛረብ። ስለዚ ኣብኡ ጥራይ ክገድፎ ደሓን ከም ጋሻ። ዶክተር ገብረ ፀገም ኣይኮነን። ፕሮፌሰር ኣርኣያ ክልቲኹም ፍቃደኛታት እንተኾንኩም ንክልቲኹም ዝኾን መደብ ክሕዘልኩም ወላ ሓንቲ ፀገም የብለይን። ኣብ ዝመፅእ ዘሎ ሰሙናት ግዜ ኣብ ዝህልወኩም ንክልቲኹም ብሓንሳእ ክንዕድመኩም ንዝያዳ እውን ንሕና እቲ ንቕሓትናን ርድኢትናን ስፍሕ ንክብል ሓደ ሓደ ግዜ ፅቡቅ እዩ። ኣብ ደገ ኣይለመድናን ናይ ምሁራት ቤት ኤርትራውያን ኣይለመድናን። ፅቡቅ እዩ። ሓደ ሓደ ግዜ ውፅኢቱ እቲ ሪዞልታት እቲ ናትና ርድኢት ይሰፍሕ። ፍቃደኛታት እንተኾንኩም ካልእ ግዜ ነዛ ጉዳይ እዚኣ ከም ኣርእስቲ ምስቲ ሒዝኩሞ ዘለኹም ዶክተሮ እውን ትብልዎ ዘለኹም ኩሉ ኣፍልጦ ምስ ፕሮፌሰር ኣርኣያ ጌርና ከም ኣርእስቲ ክንሕዛ ንክልቴኹም በዚ ኣጋጣሚ ክዕድመኩም ፍቃደኛታት እንተኾንኩም ነዚ ናቱ መደብን ኣርእስትን ክንሕዘሉ ኣብኡ ከለኹ ኣነ እውን ከይነቕፉኒ ኣመሓደርቲ ሕድሪ ጀጋኑና ግን ሓላፍነት ወስደላ ኣለኹ። ንክልቴኹም ብሓንሳእ ክንዕድመኩም እሞ ኣብዚ ኣርእስቲ እዚኣ ከዓ ነዛ ኣርእስቲ ሕጂ እውን ከም ገሌላ ብጎኒ ዝመፀትና እቲ ውዳበታት እንድዩ ግን ዓቢ ርእስቲ ከዓ እዩ። ርእሱ ዝኸኣለ ጌርና ክንሕዞ ከዓ ምስቲ ሕጂ ዝኸይድ ዘሎ ስለ ዝኾነ ፅብቕቲ ነይራ። ፍቃደኛታት እንተኾንኩም ንክልቴኹም ክንዕድመኩም እሞ ናይ ክልቴኹም መደብ ከዓ ክንገብሮ። በዚ ኣጋጣሚ ዶክተር ታንኪው እቲ ዝሃብኩሞ ክስታይ። ንፕሮፌሰር ኣርኣያ ግን እታ መደብ ክንቅፅላ ኢና። ንፕሮፌሰር ኣርኣያ እታ መደብ ኣብ ሪጋ እውን ስለ ዘለውና ታንኪው። ፍቃደኛ እንተኾንካ ዶክተር ከይወረድካ ኣብኣ ከለኻ ኣብኣ ከለኻ መልሲ ተሂብካና ኣመሓደርቲ ከም ዘለዉ ኣብ ግምት ከእትዉ። ኦኬ ተዋሊ። መርሓባ። እዚ ገዛ ዝሓተኒ ኩሉ ክገብር ቀደም መብፅዓ ኣትየ እንዴ እዚ ገዛ ኩሉ ዝሓተኒ ክገብር። ተዋሊ ተዋሊ ታንኪዩ። ንዓኹም ዓበይቲ ሰባትን መምሃራትን ዋላ ንቀዳም ተጣፊኤ ከም ገለ እታ ቦታ ሪዘርቭ ክገብራ ክፍትን እየ። ክናጎፅ እየ ዋላ ምስ ኣመሓደርቲ ሕድሪ ጀጋንና ክናጎፅ እየ ዋላ ንቀዳም ከም ገለ ክሕዘልኩም እየ። ፕሮፌሰር ኣርኣያ ክንቅፅል ኣብ መደብ ሕቶታትና ኣይ ሆፕ ምስቲ ዶክተር ዘልዓሎ ምስቲ ዝመፅእ ሕቶታት ምስኡ ወሲኽኩም ነቲ መልሲ ክወሃብ ዘድልዮ መልሲ እንዳሃብኩም ክንከይድ ንኽእል ኢና። ፕሮፌሰር ማይ በላ ኣለኻ ዶ? ማይ በላ ኣለኻ ትኾንካ ኣይትሓዙልና። ኣብ ሪጋ ፀናሕኩም ኣይትሓዙለይ። ነቲ ክስታይ ርድኢት ናይቲ ዘሎ ኣርእስቲ ብዝያዳ ዕምቆት ናቱ ክስታይ ክገብር ኢለ እንዴ፣ ደሓር ኣብቲ ናይ ርእይቶን ለበዋን ክጠቕመና እዩ ማለት እዩ እቲ ርእስትታት። ታንኪዩ። ማይ በላ፣ ጎን ኣይተሓዙለይ። ፕሮፌሰር፣ ንቕፅል ኣለና መድረኽ ናይ ሕቶ። No problem. Thank you ሓይሊ መንእሰይ። ኦኬ፣ እሞ ኣነ እዛ ናይ ዶክተር ገብረ ዝበላ እንደገና ጀኸ መልሲ ክበላ ነው። ዝሓተትካ ኣነሲ ኣብዚ እዋን እዚ እቲ ኣገዳሲ እዩ፣ ህፁፅ ጉዳይ ኣለ፣ ሃገርና ኣብ ኣፈንታ ዘላ። ስለዚ ካብዚ ዘላቶ ዓዘቕቲ ንምውፃእ እቲ ዋና ቀዳምነት ሂብና ክንንቀሳቐሰሉ ዘለና እዚ ንኩልና ዝውክሉና ዓለም ለኻዊ ወከልትና ንምረፅ ኣብ ዝብል ኣብኡ እንተተኮርና ይሓይሽ እምበር፣ ሕጂ ጎናዊ ኣነ ምስ ዶክተር ገብረ ኣብዚ ዝካትዓሉ ወይ ከዓ ኣብ ካልእ ኣርእስቲ ኣትየ ዝዛረበሉ ግዜ ምጥፋእ ጥራሕ እየ ዝብሎ። ምክንያቱም እሱ ብሓቂ እንድሕር ደኣ እዚ ሕጂ ዝኸይድ ዘሎ ዝድግፍ ኮይኑ፣ ኣነ ከምዛ ቅድሚ ሕጂ ዝበልክዋ ኣብቲ ዘለዎ ከባቢ ኮይኑ እታ ናይ ፖለቲካ ውድቡ ክሕዝ ይኽእል እዩ። ናይ ካልእ ተኣሽሙ ኦርጋናይዜሽን እንተለዎ እውን እሱ ምንም ኣብ ፍርሶ ኣይኮና ንብል ዘለና። ኣብዚ እዋን እዚ ግን እቲ ኣገዳሲ ሕቶ ምስቶም ከባቢኻ ዘለዉ ከማኻ ዝመሰሉ ብዛዕባ ሃገሮምን ህዝቦም ዝግደሱ ኣብኣቶም ነጢፍካ ተቓሊስካ ንዓኻ እውን መራሕነት ክመርፁኻ ክብሉ እዮም። ፅቡቕ፣ ግን ኣብኡ ኮይንካ ባይቶኻ ኣቁም፣ መራሕትኻ ምረፅ። እዚኣ እያ ትብል። ካብኡ ንላዕሊ ግን ኣብ ካልእ ክትዕ ነእትወሉ ጉዳይ ኣይኮነን። ሕጂ እቲ ኣገዳሲ ሕቶ ሕጂ ናይ ሃገር ድሕንነት እዩ እምበር ኣብ ካልእ ኣርእስቲ ኣቲና ግዜና ከነጥፍእ የብልናን። እዚኣ ህፅፅቲ ጉዳይ እያ። ኩልና ተሓባቢርና እዚኣ ክንዕወተላ ክንክእል ኣለና። ኣብ ካልእ ኣይንእቶ ዝብል ነገር እዩ ዘለኒ። እቲ ፕሮፌሰር ወዲቕኩም ኣለኹም። ፕሮፌሰር ኣርኣያ ወዲቖም ኣለዉ። ኦኬ፣ መፂኹም ኣለኹም። ጎን። ሕጂ ኣዴታት እዮም ዝብላ ዘለዋ ሲ ኣብዚ ግዜ እዚ ሃገርና ንምድሓን ትኾነ ወላ ፖለቲካል ውድባት እዮም ኣብዚ ግዜ እዚ ሲ ምስ ህዝብኩም ኮይንኩም ተጠርኒፍኩም ባይቶኹም ኣቁም ይስምዓኒ። ስለዚ እሳተን ምንም ፀገም፣ ኢንፋክት ብሓቂ ኣድላይ ዝኾነ ምዕዶን ለበዋን እዩ ዝህባ ዘሎ። ስለዚ ናህበን ብጣዕሚ ዝድገፍ እዩ። ባዕለይ እውን ቅድም ወይዘሮ ደሃብ ክዛረብ ኢለን ነይረን፣ መልሲ ክህብ ኢለን ነይረን እሞ ዕድል ተሃብካየን ከዓ ንዐን ዝበለፀ መስለኒ። ታንክ ዩ፣ ማይክ ፍሪ። ኦኬ፣ ታንክ ዩ ፕሮፌሰር። እወ፣ እቲ ክትዕ ወይ ድቤት ምስ ዶክተር ንኻልእ ግዜ ክንገብሮ እንዲና ክስታይ ጌርና። ዶክተር ኦኬ ኢልና ኣሎ። ደሓር እውን ምስታ ሕቶ ናይ ማይበላ ፍቓደኛ ተኾንኩም ምስ ዶክተር መደብ ክንሕዘልኩም ማለት እዩ። ፍቓደኛ ተኾንኩም ብኩልኩም እግረ መገድኹም እንተ ክስታይ ሂብኩምና ፅቡቕ ነይሩ እምበር ሕጂ ንክትዕ ኣይኮነን ዝመፅእ ዘሎ። ማይበላ ቀፅል ክብርሃም። ኦኬ፣ ታንክ ዩ። ያ፣ ኣነ ሲ ምናልባት ከምዞም ሎግ ግበራ ማይካ፣ ማይበላ፣ ማይበላ፣ ፍርቁ ኣብዚ ገዛ ትዛረቦ ኣለኻ፣ ፍርቁ ኣብ መገዲ ትድርብዮ ኣለኻ እቲ ቃላት። ሎግ ግበራ። ማይበላ ትሰምዐኒ እንተለኻ፣ እቲ ቃላት ገሊኡ ኣብ ገለ ጎደናታት ትድርብዮ ኣለኻ። ንሰምዓካ ኣለና ንኩሉ። ኦኬ፣ ማይበላ በይኑ ዝዛረብ ኣሎ መስለኒ። ትሰምዑ ኣለኹም ንማይበላ? ማይበላ ትሰምዓና ተለኻ ሕጂ፣ ኣይ ሆፕ ትሰምዓና ክትህሉ። ማይበላ ትሰምዓና ኣለኻ ዶ? ትሰምዓና ኣለኻ? ፍርቁ ቃላትካ ኣብ ገለ ጎደናታት ደርቢኻዮ ትኣቱ ናብቲ ገዛ። እወ፣ ፍርቁ ሎግ ግበራ፣ ሎግ የላን፣ ማይካ ሎግ የላን። ሕጂ ጋሻና ሕቶኻ ብግቡእ ክርዳእ ኣይክእልን። ሎክ እያ ዘላ። ሎግ ግበራ። ሎክ እያ ዘላ። ጥርጥር ትብል ኣላ፣ ስኢላ ፈንጠርጠር ትብል ኣላ ከም ማንቲለ። እሰራ ዳ፣ እሰራ። ኣይኣሰርካያን ኣለኻ። እሰራ። እስከ ክወርደልካ ኣነ። ሰምዑ ሕጂ ምሳይ ተጓራቢትካ ኢኻ ትድይብ ዘለኻ መስለኒ። የለን፣ እወ፣ ኢለካ እንደ ማይበላ ኣበይ ናይ ጎደና ኢኻ ኮንካ ትዛረብ ዘለኻ? ኦኬ፣ እስከ። ኦኬ፣ ስማዕ ኣለኹ ሕጂ? ኣለኹ ዶ? ኮምሽታቶ ኣይኮነን፣ ካምቦቺታቶ። እሞ ኣለኹ ዶ ሕጂ? ኣለኹን። ኦኬ፣ ታንክ ዩ። ኣለኹ መስለኒ። ኦ፣ ታንክ ዩ። ሕራይ በል። ዋዕ፣ ማንቲለ ደኣ ወደይ። ኦኬ፣ ጽቡቕ። ኖ፣ ኣነ ሲ እቲ ናይ ይኣክል ኣንደርስታንዲንግስ ሕጂ፣ I have to be honest, straightforward እየ ዝዛረብ always. I think እታ ርእስቲ ክትጅመር ከላስ ኣነ ምስ መን እየ ዝውግን? ምስ ዕባይ ማይ ተመናይን ምስ ማማ ብጋይትን እየ ዝብል። ምክንያቱ ሲ ሽፍት ዝገበረ ኮይኑ ተሰሚዕና ኣነ። I think clear እያ ነይራ ናይ ፕሮፌሰር ኣርኣያ መሰኒ። እቲ ይኣክል ሕጂ መን እዩ ጀሚርዎ፣ በየን እዩ መፂኡ፣ ዋላ ግሎባል ድያ ጀሚራቶ፣ ዋላ ተዛሪባቶ ነይራ ድያ ወይ ገለ ኣይኮነን እቲ ፖይንት መስለኒ። ሕጂ ሲ ከመይ ገይሩ ይዕወት ኣሎ? ኣብ ምንታይ በፂሑ ኣሎ? ከምዚ ዕባይ ማይ ተመናይ ዝበለቶ፣ ሕራይ ኣብ በቦታኹም መሪፅኩም ናይ ኣሜሪካ፣ ናይ ኤውሮጳ፣ ናይ ገለ ተባሂሉ ብኸመይ ኢና ኸ ክንቆፃፀሮም ኣብ ዝብል ዛዕባታት እንተተዛሪብና ሲ እቲ ናይ ይኣክል ናበይ ይኸይድ ኣሎ ንክንፈልጥ ይመስለኒ እቲ ሜይን ኢሹ ናይዚ ርእስቲ ዝመስለኒ ኮይኑ ዝሰማዓኒ። ግን ክጋገ ክእል እየ። ብናተይ ወገን ግን እንታይ ቁሩብ ተዓዚበ፣ እቲ ይኣክል በይናይ ግሩፕ ይመፅኡ ብዘየገድስ ሰብ ዓሲልዎ ኣሎ። ሕጂ ግሎባል ኢኒሽቲቭ ይኣምኑሉ እዮም፣ ፅቡቅ ክኸዱ እዮም፣ ይሰርሑ እዮም። ግን እቲ ዓሲልዎ ዘሎ ሕጂ ኣብዛ ሕጂ ብህዝቢ ተቢላ ዘላ እያ። ብዝኾነ ውድብ ዝኾነ ገለ ዝኾነ ኣይኮነን መስለኒ። ሕጂ ኣብኡ እያ እታ ቀንዲ ከተዛርበና ዝግባኣ። ብምንታይ ኮንትሮል ንገብሮ፣ ኣብ ምንታይ በፂሑ ኣሎ፣ ንክንዕወት እንታይ ክንገብር ኣለና ኣብ ዝብል ዛዕባ ንዛረብ ኮይኑ እዩ ተሰሚዕኒ ነይሩ ኣነ። ደሓር ግን ሽፍት ዝገበረ ኮይኑ ተረዲእኒ። ስለዚ መንእሰይካ መእሰሪ ጌርካላ ኣለኻ ፅብቕቲ። እንድሕር ደኣ ካልእ ኢሹታት ኣሎ ኮይኑ ወይ ካልእ ፒን ፖይንት ንገብረሉ ነገር ኣሎ ኮይኑ፣ ብኸመይ ተጀሚሩ ገለ መለታት ንዛረበሉ መንገዲ እንድሕር ኮይኑ ካልእ ሕቶ እዩ፣ ካልእ ኣርእስቲ ኮይኑ ይስምዓኒ ንዓይ። እንተተጋግየ ይቕሬታ። ግን ሕጂ እዚ ካብ ሽፍት ምግባር ኣብተን ዝተባሃላ ነገር ተንዘራረብ እሞ ከምዛ ዕባይ ማይ ተመናይ ዝበለታ ብኸመይ ኣበይ በፂሑ ኣሎ፣ ስለምንታይ እየን ከ ኩለን ተን ዓድታት ዘይመረፃ፣ ናይ ኣሜሪካ ክዛረብ ተኮይኑ ንሰን ንኸርክባ ከ እንታይ ክግበር ኣለዎ፣ ብድሕሪኡ ከ እንታይ ክግበር፣ ናይ ኤውሮጳ ምስ መረፁ ከ እንታይ ይኸውን፣ መን እዩ እቲ ኣካውንታብሊቲ ዝሕዝ፣ ብኸመይ ኢና ከ ሪፖርት ክንግበር፣ እቲ ስታተስ ናህና ንክንፈልጥ ምእንቲ ብኡ ንዛረብ እምበር እታ ይኣክል በየን መፅያ ሕጂ ብኸመይ ተጀሚራ፣ ንሕና ኢና ቅድም ጀሚርናያ ነርና ናብኡ ዝኸይድ ዘሎ ኮይኑ ተሰሚዕና ኣነ። ይቕሬታ። ከምዚ in other words ሲ we're just fighting each other ብሕልፊ እቶም ዓበይቲ ክስታይ ትገብሩ ዘለኹም ኮይኑ ይስምዓኒ ኣሎ። ስትሬት ፎርወርድ ክዛረብ ኣነ። ሕጂ ግን ካብ ከምኡ ምድሃብ እዛ ማማ ብጋይድ ዝበለታ ኩሎም ውድባት ከምዛ ናይ ቫንኮቨር ቢሲ ኤግዛምፕል ዝሃበትና እቶም ካልኦት ሲቪካዊ ማሕበራት ዲኹም ዋላ ንሕና ካብ ዝተዋፃእና ኢኒሽቲቭ ኢና ገለመለታት ዝበሃል ዘሎ ፅቡቅ ኣብ ቦትኡ ኮይኑ ምሳና ዓሲልኩም ኩልኹም ዋላ እውን ናይ ማማ ድሃብ እውን ኩልና ብሓደ ዘይኮናን ኣብ ይኣክል እቲ ናይ ደቂ ኣንስትዮ ፅቡቅ ግን ኩልና ኣብ ሓደ ኢና ዘለና። ስለዚ ሲ ብዛዕባኡ እንተተዛረብና ሲ ይሓይሽ ኮይኑ ይስምዓኒ። ካልእ ትዕዝብቲ ኣይረኣኹን ኤክሰፕት እንታይ ዝበሃል ምግባር እየ ተዓዚበ። ከም ሰብ መጠን ዝተዓዘብክዎ ክጋገ ክእል እየ። ኣብኡ እንተንዛረብ መሓሸታ ዘምፅሃና ርእስቲ እንታይ ትኸይድ ኣላ ብዛዕባ ይኣክል እምበር መን ኢኒሽቲቭ ገይርዎ መን ኣምፂእዎ ብኸመይ ተጀሚሩ ኣይኮነን። ተጀሚሩ ኦረዲ ኣብ መስርሕ ኣሎ ይኸይድ ኣሎ። ከመይ ጌርና ማይ በላ ሓወይ ኣብ ርእይቶ ለበዋ ዲኻ ኣቲኻ ኣብ ማዕዳ ዲኻ ኣቲኻ? እሱ ሓንሳብ ክወዳእ ኣይተቋርፅ። እሞ ሕቶ እቲ ሕቶ እኮ እዩ እሞ ጋሻና እባ እቲ ናይ ሕቶ ክስታይ ክንውዳእ እቲ ርእይቶ ለበዋ እቲ ገለ ኩሉ ተሓዋወሰና ስለ ዘሎ እቲ ማዕዳን ሓር ክኾነልና መታን ሰባት ከዓ ይከታተሉ ኣለዉ። ጋሻ ብሕቶን መልስን ጌርና ሽዑ ሕጂ ሲ ኩሉ ክተሓዋወሰና እዩ። ኣብ ሪጋ ከዓ ኣለዉ። እንድሕር ኣብ ሪጋ ዘለኹም ርእይቶ ለበዋኹም በጃኹም ድሕሪ ሕቶ ምስ ወዳእና ማይክ ሓዝዋ። ንለበዋ ኢልኩም ንርእይቶ ኢልኩም ንምኽሪ ኢልኩም ማይክ ኣይትሓዙ ሕቶ ከይወዳእና። ታንክ ዩ። በጃኻ ሕቶ ኣለካ ተኮይኑ ሕቶ እዩ ማይ በላ ሓወይ። ኣትየ ኣትየ ናብታ ሕቶ ኣትየ። ወል ኮንፊዝ እዮም ገይሮምና። ዛዝማ ውረድ። We're human, we're human too, we're human too. ኮንፊዝ እዮም ገይሮምና። ኤኒወይ ናበይ እታ ሕቶይ እንታይ እያ? ፕሮፌሰር ኣርኣያ ሲ ኣብታ ሓይሊ ዕባይ ማይ ተመናይ ዝበለታ ቤዝድ ኦን ዳት ሲ ከመይ ይኸውን እቲ ኣካውንታብሊቲ ብድሕሪኡ ኸ ናበይ ኢና ዝብል ኣብአን ተተብርሃልና እታ ሕቶይ ነይራ። ግን ኦፍ ኮርስ ገለ ክትሓትት ከለኻ ከዓኒ እቲ ዘሎ ፀራሪካ ክትኣቱ ስለ ዘለካ እየ ንባብ ኣትየ። To be honest with you, so ከመይ ይኸውን ዘሎ፣ መን እዩ ተሓታቲ፣ ክንደይ ተሪፈን ኣለዋ ኣብተን ዕባይ ማይ ተመናይ ዝበለታ ኣብአን ሲ እንተትምልሰልና ፅቡቅ ነይሩ። ምክንያቱ ካብኣ ኢኻ ተኣሊኻ ናብ ካልእ ከድካ ወይ ካልእ ሕቶ መፂእካ ብዘየገድስ ማይክ ፍሪ ኣብአን ትምልሰልና ደስ። ኦኬ ታንክ ዩ ማይ በላ። ፕሮፌሰር ኣርኣያ፣ ሰምዑና ተለኹም ፕሮፌሰር ኣርኣያ በጃኹም ብዝተኸኣለ ንጋሻና ሕቶ ተለኩም ነቲ ሕቶኹም ዳይሬክት ፅሙቕ ኣቢልኩም ተቕሪብኩምሉ ክስታይ ክኸውን መታን ምስ ርእይቶን ለበዋን ካልእን ሓዋዊስኩም ተቕሪብኩምዎ ግን ቁሩብ ኮንፊውዝ ንኸውን ኣለና። ዋላ ሰማዕቲ ተኸታተልቲ ዋላ ጋሻ እውን ኮንፊውዝ ክኸውን ይኽእል እዩ። ርእይቶን ለበዋን ማዕዳን ምኽርን እንድሕ ኮይኑ ክስታይ ክኸውን ስለ ዝኽእል ፕሊስ ንተሓጋገዝ ማለት እየ። ፕሮፌሰር ኣርኣያ፣ እታ ሕቶ ናይ ሓውና ሰሚዕኩማ ተኾንኩም፣ ንዓኹም እያ እታ መድረኽ። ሓንሳእ ክንጽበዮም ኢና። ፕሮፌሰር ኣርኣያ ትሰምዑኒ ተለኹም ምልክት ምሃቡኒ፣ ወጺኹም ክትኣትዉ ኣለኩም ማለት እዩ። እንድሕር ኣብ መንጎ ተኣብያኩም ኣላ፣ ቀይሕ ይብልኩምን፣ ወጺኹም እተዉ እሞ ዳይሬክት ኢድኩም ሓፍ ኣብሉ፣ ሬድ ኦፍ ክንገብሮ መታን። ዳይሬክት ወጺኹም ክትኣትዉ ትኽእሉ ኢኹም። ከምኡ ትገብረና እያ ፓልቶክ ፍሪ ዝኸውን። ትፍትንዋ ኣለኹም፣ ተኣብየኩም ከይትህሉ ፕሮፌሰር። ወጺኹም እንድሕር ኣቲኹም ወይ ቀይሕ እስከ፣ ኣድሚናት ቀይሕ እስከ ፈትኑ ንፕሮፌሰር ኣርኣያ፣ ቀይሕ ሃብዎም እሞ ኣልዕሉሎም። ሜይቢ ክስታይ ክትኸውን ትኽእል እያ፣ ንበይኖም ይዛረቡ ከየለዉ። ኦኬ። ነልዕለሎም፣ ነልዕለሎም። ኦኬ፣ ፕሮፌሰር ኣርኣያ ትሰምዑኒ ኣለኹም? ምልክት እስከ ሃቡኒ። ትሰምዑኒ ተለኹም፣ ትጽሕፍዎ ዘለኹም፣ ኣላው ሚ ማይክ ትብሉ ኣለኹም ክትዛረቡ። እስከ ትሰምዑኒ ተለኹም ምልክት ሃቡኒ። ፕሮፌሰር ኣርኣያ ኣላው ሚ ቱ ስፒክ ትጽሕፉልና ኣለኹም። ትሰምዑኒ ተለኹም ሕጂ እውን ቀይሕ ኣይብልኩምን። እንድሕር ትሰምዑኒ ኣለኹም ፕሊስ ፕሮፌሰር ወጺኹም ክትኣትዉ ኣለኩም። ተኣብየኩም እንድሕር ኣላ ኮይና፣ እታ ማይክሮፎን ክትሕዝዋ። ኣነ ስማዕ ኩሉ ተስፋ ገብር። ኣይ ሆፕ ኣነ ስማዕ ኩሉ ተስፋ ገብር። ኣዘርዋይስ ኣድሚናት ቀደም ክጭሕሩም ናቶም ብርቱዕ እዩ። ብፍላይ ንኣድሚናት ይሰርሕ እዩ። ንተሳተፍቲ እዩ ዝድንጉ። ንኣድሚናት ይሰርሕ እዩ። እንታይ? ፕሮፌሰር፣ ኦኬ፣ ፕሮፌሰር ወፂኹም እንድሕር ኣቲኹም ፍሪዝ ገይራ ኣላ እውን ክትከውን ትኽእል እያ ናይ ፕሮፌሰር። እወ፣ ጉጅምጅም ንኣድሚናት ብጣዕሚ ይሰርሕ ብለካ፣ ክጭሕሩም ናይ ኣድሚናት ንኣድሚናት። ሓያል። ፕሮፌሰር እንተተመሊሶም ንሓልዎም ኣብ ታሕቲ ኣውፅያቶም ስለ ዘላ ኮምፒተር ወፂኦም ኣለዉ። ፍሪዝ እንድሕር ኮይና ነይራ ቁሩብ ከተፅንሖም እያ ማለት እዩ፣ ክስታይ ክትገብር። ኦኬ፣ መፂኦም ኣለዉ ፕሮፌሰር። ፕሮፌሰር እንድሕር ትሰምዕዎ ነይርኩም፣ ሕቶ ናይ ሓውና ማይበላ፣ ማይክ ንዓኹም። ኦኬ፣ ኣነ ሰምዓኩም የለኹ ፕሮፌሰር ኣርኣያ ደበሳይ፣ ሰምዓኩም የለኹን። እስከ ትሰምዕዎም ኣለኹም ንፕሮፌሰር ኣርኣያ? ትሰምዕዎም ተለኹም፣ ክቡራት ተኸታተልትና፣ ኖ፣ ኦኬ፣ ታንክ ዩ። ፕሮፌሰር ኣርኣያ ኖ ዝብሉ ዘለዉ ንዓኹም እዮም፣ ዋላ ዜሮ ኢኹም ዝፅሕፈሉ ዘለና የለኹም ምሳና ማለት እዩ። ወፂኹም ክትኣትዉ ካልኣይ ግዜ፣ ዋላ ኮምፒተር ኣጥፍእዋ፣ ኣጥፊእኩም ካልኣይ ግዜ ክስታይ ግበርዋ። ፕሮፌሰር ኣርኣያ ትሰምዑኒ ተለኹም፣ ኮምፒተርኩም ኣጥፊእኩም ዋላ ወልዕዋ፣ 2 ሰዓት፣ 3 ሰዓት ጌርኩም ምሳና። እንታይ ክንገብርና፣ ፕሮፌሰር ኣርኣያ፣ ትሰምዑኒ ተለኹም እንታይ ግበሩ? ዕረፍቲ ክንበኩም ኢና። ኮምፒተርኩም ኣጥፍእዋ። ኣጥፊእኩም ኮምፒተርኩም ወሊዕኩም ቁሩብ ማይ ሰቲኹም ኣዕርፉ። ዕረፍቲ 3 ሰዓት ከማን ሒዝናኩም ከይተፈለጠና ነዊሕ ሰዓታት ሒዝናኩም ካብ ንቡር ንላዕሊ፣ ኤክስኪውዝ እንዳሓተትኩ፣ እቲ ሰዓታት ከይረኣኽዎ ጎዩ። እስማዕ ተለኹ ሓድነትና ተቐሪብኪ ተለኺ ገዛ ትሰምዑኒ ተለኹም ኣመሓደርትና፣ ትሰምዑኒ ተለኹም፣ ንፕሮፌሰር ጸጊማቶ ተላ ስለ ዘላ ብፕራይቨት እሞ ንርከቦ ንፕሮፌሰር ኣብኡ ከሎ ንእግሪ መገዱ ኮምፒተር ከጥፍኣ ዕረፍቲ ክወስድ፣ 15 ደቂቕ ዋላ ዕረፍቲ ይውሰድ። ኮምፒተር ኣጥፊኡ፣ ማይ ሰትዩ፣ እቲ ናይ ሕቶን መልስን ክንቅጽሎ መታን፣ ኣብኡ ከላ ክንጥቀመሉ፣ ምኽንያቱ ናይ ዕረፍቲ ግዜኡ ከማን ካብ ፍርቂ ሰዓት ንላዕሊ ተጠቂምናሉ ስለ ዘለና። ሓድነትና እንድሕር ገለ ዝቐረብክዮ ንዕረፍቲ ኢልኪ ኣሎ ኮይኑ፣ ኣብኣ ከለና ክንጥቀመላ። ኣድሚናት ንተሓጋገዝ እሞ ንፕሮፌሰር፣ እታ ናይ ዕረፍቲ ግዜኡ ኮምፒተር ኣጥፊኡ ክምለሰና። ሰምዓና ተሎ ጽቡቕ ነይሩ። ሰምዓና ፕሮፌሰር፣ ሰምዑኒ ተለኹም? ፕሮፌሰር፣ ሰምዑኒ ተለኹም? መርሓባ፣ መርሓባ። ሰምዑኒ ተለኹም ፕሮፌሰር? መጺኦም ፕሮፌሰር። መጺኦም ኣለዉ ፕሮፌሰር። ኣይ ቲንክ ተዘይተጋግየ መጺኦም ኣለዉ። ሓድነትና ዕረፍቲ መውሰዲ ፕራይቨት ክንጽሕፈሎም ዋላ ንፕሮፌሰር ወይ ክንረኽቦም፣ ዕረፍቲ ክንቦም። ኦኬ፣ ሕራይ፣ ሕጂ ኣትየ ኣለኹ። ኦኬ፣ ኦኬ። ሕጂ ሰምዑኒ ዶ ኣለኹም ብጾት? ምልክት ግበሩለይ እስቲ። ሕጂ በጺሕኹም? ኦኬ። ግርም። እንታይ መስለኩም እንድዒ እንታይ ከም ዝኾነ ሲ ኣብያትኒ ነይራ፣ ሕጂ ግን ትሰርሕ ኣላ ማለት እዩ። እምበር ሰምዓኩም ነይረ ትዛረብዎ ዝነበርኩም። ሕጂ ግን እታ ሕቶ እንታይ እያ ዝነበረት ወደይ? እታ ናይ ማይ በላ መሊሰላ ድየ ከይመስለኒ? መሊሰልካ ይመስለኒ። ናይ ማይ በላ እወ ክምልሰሉ ከምኣ ገይረ ቅድሚኣ እውን ተሓቲታ ዝነበረት እንዳ እንታይ ነይሩ ይመስለኒ ማይ በላ ዝብል ነበረ ሲ እቲ ከመይ ዝተኣሳሰር ዝበለ መሲለኒ። እንደገና ከዓ ወይ ሓተኒ ይኽእል እዩ። እቲ ንብሎ ዘለና እንታይ መስለካ ማይ በላ? እንድሕር ደኣ ኤርትራውያን ኣብ ዘዘለና ከባቢ ተጠርኒፍና ባይቶና ኣቂምና ሲ ድሓር ኣብታ ሃገር ዘለና ከዓኒ ኩላቶም እቶም ዝመረፅናዮም ወከልትና ተኣኪቦም ከዓ ናይታ ሃገር ዘለዉ ዘለና ደለይቲ ፍትሒ ናህና ወከልትና ኮይኖም ኣለዉ ማለት እዩ። ንሃሶም ሓላፍነት ደሓን ኣብዚ ቀሲልና ክንዛረብሉ ንኽእል፣ ግን እታ ስቴፕ ዘላ ንሳ እያ። ደሓረይ ኩሉ ሰብ ኤርትራዊ ደለይ ፍትሒ በብ ዘለዎ ሃገር እምበኣር ከማ ገይሩ እንድሕር ደኣ ባይትኡ ኣቂሙ ወከልቱ ተመሪፁ ከዓ ኣብታ መጨረሻ ስቴፕ ትኸውን ዘላ ዓለም ለኻዊ ጉባኤ ጌርካ እዞም ኩሎም ኣብ ኣፍሪቃ ዘለዉ፣ ኣብ ኣውስትራልያ ዘለዉ፣ ኤውሮጳ ዘለዉ፣ ኣሜሪካ ዘለዉ፣ ገለ ዘለዉ ኩሎም እቶም ዝመረፅናዮም ወከልትና ተኣኪቦም ከዓ ንኩልና ዝመርፁና ዝውክሉና መራሕቲ መርፁ ኢና ንብል ዘለና እሞ I think ብኣኣ ዝገለፅክዋ መሲልኒ ነይሩ። ምናልባት ኣይነበርካን ከይትኸውን እምበር እሳ እያ ነይራ እታ መልሳ። እንድሕሪ ስሒትያ ኮይነ እታ መልስኻ እዛ ሕቶኻ እንደገና ኣትት ፍቐደለይ። ኦኬ፣ ታንክ ዩ ክቡር ጋሻና ፕሮፌሰር ኣርኣያ። ዕረፍቲ ክንበኩም እንዲና መደብ ወሲድና ነርና። ዕረፍቲ ኮምፒውተር ክሳይ ዝገበረትኩም ግዜ ነዊሕ እውን ስለ ዝወሰድና ዕረፍቲ ከይሃብናኩም ማይ ክሰትዩ፣ ቁሩብ ክትንቀሳቀሱ ማይ ክሰትዩ፣ እታ ኮምፒውተር እውን ሪፍሬሽ ክትገብርዋ። ሓውና ዳንኤል ኣሎ፣ ቅድሚ ዕረፍትኹም ሕቶ ክሓትት ትብል ኣሎ ዳንኤል እሞ ንዕኡ ቅድም ዕድል ክንቦ። ደሓር ዕረፍቲ ትደልዩ ተኾንኩም ግን እታ ዕረፍቲ ጌርና መታን ማይ ክሰትዩ ቁሩብ ክትንቀሳቀሱ። ዳንኤል ኣለኻ ተኾንካ ማይክ ሒዞማ ከለዉ ጋሻና ሕቶኻ ክተቕርብ ትኽእል። Oh, thank you, thank you. የቐንየለይ። ላግ ገይረ ኣለኹ መስለኒ። ይስማዕ ኣለኹ ዶ? Thank you, thank you. እወ፣ ሰላም ኩልኹም ጋይሽናን ደቂ ገዛን ኩልኹም ኣድሚን የቐንየልና። ናይዚ ኣብዛ ሪጋ ነዊሕ ምግባርሲ ስለ ደይለመድኩዋ እያ መስለንስ። ሓደ ጽቡቕ ዘለዎ እቲ ክሓቶ ዝሓሰብኩ ገሊኡ ተመሊሱ፣ እቲ ጽቡቕ ብጣዕሚ፣ ገሊኡ ተረሲዑ ነዊሑ። ሕጂ ናብቲ ድሓን ጽሙቕ ኣቢለ ከምታ ኣነ እውን ክሕተት ከለኹስ ከምዚኣ ተትሕተት ንርቲ ገለ ዝብሎ ዓይነት ምእንቲ ካልእ ርእይቶ ከይውስኸሎ ጥኺኽ ኢለ ኣቱ እየ። መጀመርያ የቐንየልና ሕጂ ፕሮፌሰር ኣርኣያ፣ good to hear from you. Thank you for your dedication ከዓ ንኩሉ ንስኻን ብፆትካን ብሕልፊ ንስኻ ከዓ thank you, thank you። ነዚ ርእስቲ ትቕፅለሉ ምህላውካ ፅቡቕ ብጣዕሚ። ሓደ ድሕጉስ ደረጃ በፂሕናዮ ዘለና I think መለስኩሞ ማለት እዩ። እዚ ናይ ይኣክል ማዕበል ሲ በቃ እቲ ንደልዮ ነበርና እቕርበልና ስለ ዘሎ it's irrelevant። ሕጂ እቲ ዋላ ዓንተዊ እውን ሰንበል ከምኡ ክብል ሰሚዐዮ። እቲ ሞቢላይዜሽን እቲ ናይ ይኣክል እቲ ሰብ ምጉስጓስ ዝበሃል በዚ ዘሎ ማዕበል እዩ ዝኸውን ዘሎ። ኣገዳሲ እውን ኣይኮነን በየና ሽም ከም ዝኸይድ ይኺድ ተባሂሉ ብጣዕሚ ፅቡቕ። Yes, I agree with that። ሕጂ ንዓይ ክርድኣኒ ደልየ ዘለኹ ኣብዚ ናይ ዋሽንግተን ዲሲ ተገብረን ገለን ከምቲ ናተይ ርድኢት ማለት እዩ። ምናልባት ጥልቕ ኢለ ስለ ዘይረኣኽዎ ተጋጊ ከይከውን ካልኦት እውን ከምኡ ተጋጊም ከይኮኑ ኣብ ሰሜን ኣሜሪካ ድዩ ዋላ ኣብ ኣሜሪካ ዋላ ጥራሕ ንበሎ 80 ዝኾኑ ወከልቲ ተመሪፆም ተባሂሉ ሰብ እልል ኢሉ ብዕልልታ ተቐቢልዎም ማለት እዩ። ሕጂ ኣነ ነዞም 80 እውን ኣይፍለጦም ደኣ እምበር ተወሓደ ሓደ 10 20 ፈልጥ እየ ካብኣቶም። ፅቡቕ ንሳቶም ዝደልይዎን ኣነ ዝደልዮን ሓደ ነገር እዩ። እንቋዕ ውፉያት ተረኸቡልና፣ እንቋዕ ከ ህዝቢ መረፆም ኢለ ማለት እዩ። ስለዚ እዚኣ ናይ ሰሜን ኣሜሪካ ዋላ ናይ ኣሜሪካስ ከም ተወደአት ዲና ክንሓስባ ወይ ኣይኮነትን? ሓንቲ ሕቶ እያ እዚኣ። ካልኣይቲ ሕቶ፣ ተደጋጋሚ ኣብዚ ሲቪካውያን ማሕበራትን ፖለቲካውን ማሕበራትን እቲ ዝገብርኦ ነመስግን፣ እቲ ብድሕሪ ሕጂ ዝገብርኦ እውን ንድግፍ ገለ ድብል ኩሉ ግዜ ኣብ ዘረባ ኣላ ማለት እዩ። And then at the same time ከዓ ከምዚ ተጋራጫዊ ዝኾነ ነገራት ዝሰምዕ ኣለኹ። ኣነ ጥራሕ ዘይኮነ እቶም ካልኦት እውን ዝሰምዑ ኣለዉ መስለኒ። እዚ እንታይ ክብል ደልየ መስለኩም? በዚ ሓደ ወገን እቲ ናታተን ንጥፈታት ክቕፅልኦ መሰል ኣለወን ገለ ድብል ኣሎ። በቲ ካልኣይ ወገን ከዓ ኣብዚ ዝግበር ዘሎ ጥርናፈ ተዘይተሳቲፈንስ ዓንቀፍቲ እየን ዓይነት ወይ እቲ ሓደ ማእከል ኮይኑ እቲ ሓደ ፈንጫሊ፣ ገለ ዝዓይነቱ መልእኽቲ ይመሓላለፍ ኣሎ እሞ፣ ኢንፋክት ስፐሲፊክ ንክገብር ዓንቲ ወይ ምናልባት ዶክተር ኣርኣያ ክተዕርያ ትኽእል ትኸውን። ናይ ዋን ኔሽን ጠቒስካ ፍራንክ ኦክላንድ ዝግበር ዘሎ ሲ ክዕንቅፍ ይኽእል ይኸውን እዩ ነዚ ዝግበር ዘሎ ገለ። ሕጂ ኣብኡ ጌጋ ኮይኑ ስምዓኒ። ምክንያቱ ውክልናን ምርጫን ዝግበረሉ ኣገባባት ኢና ንዛረብ ዘለና እምበር ካልእ ኣይኮነን። ሕጂ እቲ ካልእ ዝግበር ነጥፍታት፣ ብሕልፊ ኣብ ቅድሚ ለውጢ ድሕሪ ለውጢ ጽባሕ ለውጢ ዝበሃል ብዙሕ ሓሳባትን ብዙሕ ክግበር ዝኽእል ነገራት ዝገብሩ ንጥፋት ማሕበራት ኣለዉ። ካብኣቶም ከዓ ሓደ እዚ ማለት እዩ። ሕጂ እውን ቀጻሊ ካልእ ኣብ ብዙሕ ከተማታት ናይ ዓለም ተመደበ ኣሎ እሞ፣ ሕጂ ሲ እቲ መንፈስ ናቱስ ብሕልፊ እቶም ብኣማኢት ዝቁጸሩ ኣባላት ነዚ ዝድግፍዎ፣ ነዚ ኤርትራዊ ሽግር ባዕሉ ክፈትሕ ከሎ ተኣኪቡ ይመርጽ ኣሎ ዝበሃል ኣሎ እንዳደገፍዎ ከለዉ፣ ኣሽሓት ዝኣኽሉ ሰዓብቲ ዘለዎ ንጥፈታት ሲ ከም ዓንቃፊ ጌርካ ክቕረብ ክስማዕ የብሉን እሞ፣ ምናልባት ዓንተ ወይ ንዓኻ ከምኡ ጌረ ኣይተረዳእትካን ትኾን ትወጽእ ከላ፣ ግን ክስማዕ ከሎ ከምኡ እዩ ዝጥዕም ዘሎ እሞ፣ ነዚኣ ንዋን ኔሽን ጥራሕ ወኪልካ ዘይኮነስ ንኩሉ ካልኦት ማሕበራት ሲቪካዊ ድዩ ፖለቲካዊ ሲ ካብ ሎም መዓልቲ ንኔው ሲ እንታይ ግበሩ ኢና ንብሎም ዘለና? ስራሕኩም ጠጠው ኣብሉ ድዩ ወይስ ኣይኮነን? Thank you። እዚአን እየን። የቐንየለይ። ኦኬ ዳንኤል፣ እንቋዕ እዚኣ ሓተትካያ። እንታይ መስለካ፣ ኢንፋክት ኣሪምካኒ ኣለኻ፣ ጽቡቕ መእረምታ እዩ። ምክንያቱም ልዕሊ ሰምዓኒ ኮይንካ ነርካ ብዙሕ ግዜ ልዕላ ከለኹ፣ ዋን ኔሽን ሪሊ ንስኻትኩም ዝገበርኩሞ ከም ኣክቲቪስት ግሩፕ ሲ ብጣዕሚ ኣድማዒ ዝኾነ ነገራት ኢኹም ጌርኩም ነርኩም። ንኣብነት ብዙሕ ግዜ ጠቕሳ እዚኦም ዋን ኔሽን ዝበሃሉ ሲ ሕጂ ንኣብነት ንዶክተር ኣብይ በምሓርኛ ገይሮም ዝገለፅሉ ሲ ብዙሕ ናይ ኩሉ ሰብ ዘሐጉስ መልሲ እዮም ሂቦሞ። ስለዚ ሲ ፅቡቕ እዩ። ሕጂ ግን እንታይ ዝብል ውስኻ ኣቢለ ከዓ ሕጂ ንሳቶም ሲ ንሳቶም በይኖም ከማን ዝገበርዎ እዮም ነው። Can you imagine? እዚ ሲ ብስም ኩልና ኮይኖም እታ መልእኽቲ ተሓሊፎማ ነይሮም እንተትኾን ሲ እታ መልእኽቲ ክንደይ ርዝነት ምሃለዋ፣ ክንደይ እውን ተሰማዕነት ምሃለዋ ዝብል እዩ። ሕጂ እሳ ስለ ዝኾነት እንታይ ኢለ ኣነ ዋን ኔሽን ዝገብርዎ ዘለዉ ጽቡቕ እዩ፣ ይቐጽሉ፣ ምንም ጸገም የለን ባህላ እዩ። እታ ክንገብራ ዘለና ግን ሲቪክ ኦርጋናይዜሽንስ ይኹኑ ወላ ዋን ኔሽን ይኹኑ እዞም ኤሪትሪያን ፎረም ዝኾነ ምጉጅጃል ዘሎ እቲ ዝገብርዎ ዘለኹም ቀንሱ፣ ኣጥፍእዎ፣ ወይ ጠጠው ኣብልዎ ኣይኮንና ንብል ዘለና። እንታይ ደኣ ምእንቲ እቲ ንደልዮ ኣድማዒ ዝኾነ ታሽሙ ኣገልግሎት ንክንህብ ነቶም ውሽጢ ዘለዎ ሲ ኩልና ብሓደ ድምፂ ምስ ንቃለስ፣ ብሓደ ድምፂ ምስ ንዛረብ ስለ ዝኾነ ንሳቶም እውን ከምቲ ንጥፈቶም ኣብቲ ዘለዎ ናሃቶም ኣባላት፣ ምክንያቱም ናቶም ኣባላት ኣብ ዓለም ሙሉእ ክህልዉ ይኽእሉ እንዲዮም፣ ግን ኣብቲ ዘዘለዎ ከባቢ ከዓ ምስቶም ከምኦም ዝመሰሉ ግዱሳን ኤርትራውያን ኮይኖም ከዓ ኣብታ ባይቶኦም ኣቑሞም መራሕቶም ክመርፁ። ኣብኡ ከዓ ኣነ ነዚኣቶም ብሓቂ ዝተመስከረሎም ሰባት ስለ ዝኾኑ እቲ ከባቢኦም እውን ኣለልዩ ንዓቶም ክመርፆም ይኽእል እዩ። እዚኣ ክገብሩ ኣለዎ። እዚኣ ሕጂ ቁሩብ ትለይ ኣሰኪፋትኒ ነበረት እሞ ሕጂ ዝኣረምካለይ እንታይ እያ? ኣብ ፍራንክፈርት ተኻይዱ እቲ ዕላምኡ እንታይ ምዃኑ ብደንቢ ኣይተረድኣንን ነይሩ። ሕጂ ከዓ እንደገና ከዓ ኣብ ጁላይ ድዩ ኦገስት ከዓኒ ኣኼባ ክንገብር ክብሉ ከለኹም ምስዚ ዝኸይድ ዘሎ ሲ እቲ ሕጂ ቀልጢፍና ሃገርና ኣብ ምርኩ እቲ ሕጂ ተቐላጢፍና እቲ ዓለም ለኻዊ መሪሕነት ኣብ ንመርፀሉ ንቃሳቐስ ዘለናስ ካልእ ኣኼባታት ምክያድ ሲ ነቲ ዝኸይድ ዕንቅፋት ዝኾነ ኣይከውንን ዝብል ስክፍታ እየ ዝገሊፀ ነይረ እምበር እዩ ኣይበልኩን። ግን ሕጂ ፅቡቅ ጌርካ ኣብሪካ ኣለኻ። እቲ ትገብርዎ ዘለኹም ንስኻትኩም ከም ኣስተምህሮ መጠን ነው። ሰብ ክእከብ ክመርፅ ከሎ ባይቶ ከቑም ከሎ እዚ ኣገባብ ንኣብነት ሕጂ ሲ ክንመርፅ እንታይ ዓይነት ሰባት ኢና ክንመርፅ ዘለና? እንታይ ኢና ክንክተሎ ዘለና? እቲ ፀውዒት ክግበር ከሎ ከዓ ከመይ ዓይነት ጎስጓስ ክንከይድ ከም ዘለና፣ ከመይ መንገዲ ከዓ እቲ ሃገር እውን ክንከፋፍሎ ከም ዘለና፣ እቲ ኣብኡታት ዝተኮረ ፅቡቅ ሓሳባት ንምምፃእ ክትኣኻኸቡ እንተሊኹም እዚ ብሓቂ ኣገዳሲ ነዚ ሕዚ ዝብሎ ዘለና ምእንቲ ክዕወት ዝገብርዎ ዘለኹም ኣበርክቶ ስለ ዝኾነ ብጣዕሚ ምስጋና ይግበኣኩም እዩ። ኣነ ከዓ ብኡ እንድሕር ኮንኩም ብጣዕሚ ሙሉእ ብሙሉእ ዝድግፎ ምትእኽኻባት እየ ዝብሎ እሞ፣ እታ ዝበልክዋ ከም ስክፍታ እየ ገሊፀያ ነይረ። ምክንያቱም ድሕር ዳ በበይንና እዚ ኩሉ ማዕበል እናተኻየደ ከሎ ካልእ ኣኼባታት ንገብር ኮይንና ዘለና ሲ ነቲ ደልዮ ዘለና ቀልጢፍና ዓለም ለኻዊ መሪሕትናን ወከልትናን ንክንመርፅ ቁሩብ ዕንቅፋት ከይፈጥር ኢለ ከም ስክፍታ ኣቕሪበያ ነይረ። ግን ሕጂ ዳንኤል ሓወይ ፅቡቅ ጌርካ ኣብሪህካዮ ኣለኻ። ዳንኤለይ እንድሕር ብካሊእ ተረዲእኩም ነይርኩም ኮንኩም ግን እዚኣ እታ መግለፂ እታ እሞ I hope I have made myself clear. Thank you. ወዲአ ኣለኹ። ታንክ ዩ ፕሮፌሰር ኣርኣያ። ሕጂ እውን እታ ዕረፍቲ ቁሩብ ክንበኩም፣ ዋላ 5 ደቂቕ ገለ ማይ ክሰትዩ ክትንቀሳቐሱ። ድሓር ገለ ቁሩብ ሕቶታት ተቐቢልና ናብ ርእይቶን ለበዋን ክንሰጋገር። ፕሮፌሰር ኣርኣያ፣ ሓንቲ ንእሽተይ ዕረፍቲ ጌርና ዶ ናብ ክስታይ ክንከይድ? ነዊሕ ሰዓታት ስለ ዝኸድናኩም። እንታይ መስለኩም ብፆት፣ ኣብዚኣ ኣክቹዋሊ ኣነ ገይሸ እየ ዘለኹ። ደቀይ ንኽርኢ ኢለ መፅየ። እሞ ክንቅፅል፣ እተን ሕቶታት ክንቅፅለን፣ እተን ዘለዋ ኣርባዕተ ሓሙሽተ ሕቶ ተቐቢልና። ግን ሕጂ ኣነ by 5:30 ኣብ ገዛና ኣብዚ ዘለኹዎ ሕጂ 5:30። ስለዚ 18 ደቂቃ። ኦኬ ፕሮፌሰር፣ ኦኬ፣ ነተን 18 ደቂቕ 20 ደቂቕ ክንጥቀመለን መታን ኣብ ሪጋ ዘለዉ ኣትሊስት ዘይሓተቱ ዋላ ክንሓትት። ኣዴና ደሃብ ሕቶ ዘለክን ርእይቶ፣ ኣብ ሪጋ ዘለኹም ፕሊስ ርእይቶ እንድሕር ኮይኑ ዘለኩም ኣብታ ዘለኹማ ጽንሑ፣ ሪጋ መታን ክስታይ ከይኸውን። ሕቶ ዘለዎም መታን ዕድል ክንቦም ኣብ ሪጋ ዘለኹም ኣብታ ዘለኹማ ጽንሑ። ርእይቶ እንድሕር ኮይኑ፣ ለበዋ እንድሕር ኮይኑ ኣብታ ዘለኹማ ጽንሑ። ሕቶ ዘለኩም ኣብ ሪጋ ዘለኹም ካብ ኣደይ ደሃብ ጀሚርኩም ክሳብ ታሕቲ ሽዳ ሕቶ ዘለኩም ምልክት ሃቡኒ ፕሊስ። ሓደ ሓደ ሃቡኒ እሞ ሽዑ በቲ መሰረት ዘለኹም ኣብ ሪጋ ካብ ላዕሊ ንታሕቲ እንዳገበርኩ ክኸይድ። ሕቶ ዘለኩም ኣብ ሪጋ ዘለኹም፣ ርእይቶ እንተኾንኩም ኣብ ዘለኹማ ጽንሑ ደሓን። ብሪጋኹም መታን ክትዕቀብ ኣብ ዘለኹማ ጽንሑ። ርእይቶ ዘለዎ ኣብ ሪጋ ዘለኹም፣ ርእይቶ ዘለኩም እታ ሪጋ ናትኩም ክትዕቀበልኩም ኣብኣ ጽንሑ። ዘለዎ ጥራሕ ሓደ ሓደ ይሃበኒ፣ ንሱ ኸዓ ቀይሕ ተዋሂብዎ ኣሎ ክድይብ ይኽእል እዩ። ሕቶ ዝበለ ሓደ ሓደ ክስታይ ዝገበረ ተላዒሉሉ ኣሎ፣ ማይክ ሓዛ ደይብ ሃገረይ። ሰላም ሰላም፣ እስማዕ ኣለኹ ደ? ስማዕ ኣለኻ። ሕፅር ሕፅር እንዳበለ እቲ ናይ ጋሻና ዕድል ናይ ብመጀመርያ እቲ ናተይ ሪጋ ንኻልኦት ሰባት እንዲኻ ሂብካዮ፣ ሓይሊ መንእሰይ ማይበላ፣ ብድሕሪኡ ዳንኤል ኣቐዲምካዮም እንዲኻ፣ ኣነ ቅድሚኦም ነይረ፣ ግን ብዘየገድስ ሽግር ኣይኮነን። ብመጀመርያ ነዚ ሕድሪ ጀጋኑ ከመስግን ፈቱ። ብምቕፃል ንክቡር ጋሻ ፕሮፌሰር ኣርኣያ፣ ብምቕፃል ኣብቲ ሕቶይ ክኣቱ። ሕቶይ እንታይ እየ ክብል ደልየ፣ እዚ ናይ ይኣክል ተላዒሉ ዘሎ ብጣዕሚ ህዝባዊ፣ ኩሉ ዝዓሰሎ ኮይኑ፣ ግን ኣብዚ ናይ ዋሽንግቶን ዝተገብረ ብዙሕ ሰብ ሃጓፋት ከም ዝነበሮ ይገልጽ ኣሎ እሞ፣ እቲ ሃጓፋት ድማኒ ንኩሉ ዘሳተፈ ኣይኮነን፣ ሙሉእ ኣይነበረን ዝብል ኣብ ሚድያታት እውን ክዝርጋሕ ጀሚሩ ኣሎ። ስለዚ ከምዚ ዓይነት ኣብ ካልእ ቦታ እውን ንኸይድገም እንታይ ወይ ድማ ነቲ ዝተገብረ እንታይ ምትዕርራይ ተገይርዎ ኣብ ካልእ ቦታ ንኸይድገም እንታይ ዓይነት ቅሩብነት ክህሉ ኣለዎ? ኩሉ ግዜ ህዝቢ ኤርትራ ሓድነቱ እኳ ዘየጠራጥር እንተኾነ፣ ኣብቶም ናይ ፖለቲካውያን ተፃወትቲ ግን ኩሉ ግዜ እቲ ፍልልይ ብኦም እዩ ድመፆ። ሕጂ እሱታት ንኸይመፀና ድማኒ ንድሕሪት ካብቲ ሰጒምናዮ ዘለና ንድሕሪት ንኸይንምለስ እንታይ ዓይነት ኣተሓሕዛ ክግበሮ ኣለዎ? እንታይ ዓይነት ምትዕርራይ ኢኸ ከድልይ ዘለዎ ክብል እየ ደልየ። ሓንቲ እያ እታ ሕቶይ፣ የቐንየለይ። ሕራይ፣ ስምካ እኳ ሓዝክዋን ዘለኹ፣ ግን ነታ መልስኻ እታ ሕቶኻ ፅብቕቲ ሕቶ እንድያ። እንታይ መስለካ ንሕና ንብል ዘለና ሕጂ? ፕሮፌሰር ሃገረይ 61 እዩ ሽሙ፣ ክትሕዝዋ መታን። ሃገረይ 61። ቀጽሉ ፕሮፌሰር። ኣብዚ ግን ደሃብ 20 እዩ ዘሎ። ኤኒወይ፣ ደሓን ሓደ ሃገረይ 61፣ እታ ሓዘትካ ሕቶ ጽብቕቲ እያ። ሕጂ ርኣይ፣ ኣብ ናይ ዋሽንግተን ዲሲ ምናልባት ኣብኡ ስለ ዘየለኹ ኣጸቢቐ ብዛዕባ ኩነታቶም ክዛረብ ኣይክእልን እየ። ግን እታ ክትግበር ዘለዋ ንሕና ንብል ዘለና ሕጂ ኣብ ዋሽንግተን ዲሲ ሲ መዓት 40,000 ዝኾኑ ኤርትራውያን ኣለዉ። እዚ ከዓ እንታይ ማለት እዩ? ናይ ቪርጂኒያ ወሲኽካ፣ ናይ ዲሲ፣ ከምኡ ከዓ ናይ ሜሪላንድ ወሲኽካ እንዲ። እዚኣቶም ሕጂ ሲ ኣብነት እዮም ክኾኑ ዘለዎም ነቶም ካልኦት ኤርትራውያን። ምክንያቱ ከምዚ ዓይነት ህዝቢ ኤርትራውያን ዘለዎ፣ እሞ ከዓ ብዙሕ ደለይቲ ዘለዎ፣ ብዙሓት ናይ ኣባላት ናይ ውድባት ዘለዎ ከተማ ሲ ተጠርኒፎም ባይቶኦም ከቑሙ ኣለዎም፣ ኣቑሞም ወከልቶም ክመርፁ ኣለዎም። እዚኣ እያ። ኣብኣ ሕጂ ቁሩብ ትለይ ዘምርዳእ ተፈጢሩ ነይሩ፣ ግን ከነ ከም መስለኒ ሓደ ሽማግለ ኣቑሞም፣ እዚ ሲ ሓደ ዕላማ እናሃለወና ከሎ ሲ ክንፈላለ የብልናን፣ ተሓባቢርና ወከልትና ንምረፅ፣ ባይቶና ነቑም ኢሎም ኣለዎ እሞ ከምኣ ክገብርዋ ተስፋ ንገብር። ግን ንሳቶም ነቲ ኣብ ካሊእ ዘለና ከዓኒ እታ ዋና ኣገዳሲ ዘላ ንሕና ኩላና ብሓቂ እቶም ግዱሳት ዘበልና ሲ ተኣኪብና ባይቶና ኣቑምና ወከልትና ንምረፅ። እዚኣ እያ ዘላ እሞ እታ ናይ ዋሽንግተን ዲሲ ካብኣ ንላዕሊ ክመጣ ኣይክእልን እየ፣ ብዙሕ ሓበሬታ የብለይን። ግን ኣነ ንዓቶም ክላበዎም ዝደልዮ እንታይ እዩ፣ በጃኻትኩም ንስኻትኩም ሲ ኣብነት ክትኮኑ እዩ ዘለኩም። ምክንያቱ ከምዚ ዝመሰለ ብዙሕ ኤርትራዊ ዘለዎ ሲ ሓደ ኮንኩም ሓደ ዕላማ እናሃለወኩም ከሎ እዩ ሓደ ዘይትሰርሕሉ ምክንያት ምንም ኣይርዳእንን እሞ ቀልጢፍኩም ኣባላትኩም መሪፅኩም ወከልትኩም ኣወርድ ባይትኩም ኣቑምኩም ኣባላትኩም ክትመርፁ ላበወኩም ክብሎም ጥራሕ እደሊ እሞ እታ ሕቶኻ ኣገዳሲ ጥራሕ ግን ምናልባት ካብኣ ንላዕሊ ኣፅጋቢ መልሲ ክህበላ ኣይክእልን እየ። ሓዘለይ። ወዲአ ኣለኹ። ማይክ። ኦኬ፣ ታንክ ዩ፣ ታንክ ዩ ጋሻና ፕሮፌሰር ኣርኣያ። ስማዕ ኣለኹ ዶ ክቡራት? ጥዕና ንጥዕና ሃብኩም፣ ጥዕና ሃብኩም። ስማዕ ኣለኹ ክቡራት ተኸታተልትና። ናይ ፅባሕ ጋሻና ኣብኡ ከለኹ ንእግሪ መገደይ ክቡራት ተኸታተልቲ ኣማኑኤል ዳዋ እዚ ይኣክል ዝብል ሓደ ካብቶም ንመጀመርታ ግዜ ኣብ ሜድያ ወፂኡ ፌስ ቱ ፌስ ማለት እዩ፣ ብናይ ፌስቡክ ገፅካ እንዳረኣኻ ንኩሉ ነዚ ሕጂ ባርዕ ናይ ይኣክል ንዛረበሉ ዘለና ፅባሕ ክቡር ጋሻና ኣማኑኤል ዳዋ ምሳና ክህሉ እዩ። ዝያዳ